በዋዜ ማማሌት ንስም ካፍወድስ ሎሚ ልአኸና ጸጋ መንፈስ ቅዱስ ሰላም ሀገርና ሰላም ሀገርና ሰላም ሀገርና ሰላም ሀገርና ይልአኸና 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 ልዑል ፈጣሪና ይልአኸና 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 ልዑል ፈጣሪና ዘመንና ክባርኽ ፍቕርና ጽድቂ ኸነዋህድ ንሓድሕና ሰባት ተፋቒርና ክንፍጽም ቃል ወንጌል ብቋንቋ መላእክት መታን ክንረዳዳ ንዓማከልና ሕሰብና ክትቀትል ከም ናብራ ቅዱሳን ሕይወትና ክረግብ ሰላም ንሃገርና ሰላም ንሃገርና ሰላም ንሃገርና ሰላም ንሃገርና ይልአኸና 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 ልዑል ፈጣሪ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሚ እውን ከም ወትሩ ኣገደስቲ ትሕዝቶታት ዜና ትንተና ሒዝናልኩም ቀሪብና ኣለና ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም ላይክ ብምግባር ሼር ብምግባር ክትጅምሩ ድማ ደጊምና ንዕድመኩም ከም ወትሩ ናይ ሎሚ ኣርስትና ሰፊሕ ይከውን ከም ወትሩ ኣገዳስነት ዘለዎ ብዓለም ደረጃ ብዞባ ደረጃ ብፍላይ ካብ ጎረቤትና ዝመፅእ ዘሎ ዝተፈላለየ ዓይነት ፖለቲካዊ ከምኡውን ወታደራዊ ዘተንብእ ዘረባታት ክንርኢና ውሽጣዊ ጉዳዮም ክንርኢና ናባና ገጾም ዝገብርዎ ዝፍትኑ ዘለዉ ክንርኢና ስለዚ ዓሚቕ ትንተና ክህሉ ግን መጀመርያ በቶም ዓበይቲ ሓይልታት ዝበሃሉ ክንጅምር ኢና ፅልዋናቶም ንዞባና እንታይ ክኸውን ከም ዝኽእልካ ክንርኢና ላይክ ምግባር ኣይትረስዑ መጀመርያ ግን በዚ ክንጅምር let's go upgrade. I'm thrilled to announce that at my direction, the United States Air Force is moving forward with the world's first sixth generation fighter jet. Number sixth generation. Nothing in the world comes even close to it. The F-47 will be the most advanced, most capable, most lethal aircraft ever built. We know every other plane. I've seen every one of them. And it's not even close. This is ከም ትሪእዎ ዘለኹም ዶናልድ ትራምፕ ሓድሽ ጀነሬሽን ናይ ነፈርቲ ኣይ ቲንክ ንዑ ሓድሽ መብዛሕቲ ግዜ ዶናልድ ትራምፕ ሲክስ ጀነሬሽን ዝብል ንመጀመርያ ስለ ዘንብቦ ዘሎ ሲክስስ ገለ ክብል ከሎ ይግረም እዩ ኩሉ ሰብ ከም ዝኸም ወላ ሓንቲ ዘይፈልጥ ዘሎ ብዓለም ወላ ሓንቲ ዝካየድ ዘሎ ዶናልድ ትራምፕ ምስ ጠቐሳ ጥራይ ህዝቢ ዓለም ሽዑ ዝሰምዕ ዘሎ ይድመስሎ ንሱ ግን ዶናልድ ትራምፕ ከም ሰብ ኣመና ፅበት ናይ ሓበሬታ ከም ዘለዎ በዚኻ ትርኢ ናብታ ርእሰይ ክምለስ እየ ኣብ ዝሓለፈ ክዛረብ ከሎ እንታይ ኢሉ ነይሩ መስለኩም ለሴቶ ትበሃል ሃገር ምስ በለሲ ሰብ ሰሚዕዋ ዘይፈልጥ ሃገር ንስኻ ኢኻ ሰሚዕካ ዘይትፈልጥ እምበር ለሴቶ ኣብ ኣፍሪካ ምዃኑ ንቁሕ ብዛዕባ ጂኦግራፊ ዝግደስ ይፈልጥ ነይሩ ኢሎሞ ስለዚ መብዛሕትኡ ግዜ ዶናልድ ትራምፕ ተሰሚዑ ዘይፍለጥ ክብል ከሎ ንሱ ስለ ዘይፈልጥ ይሰሚዕዎ ስለ ዘይፈልጥ እምበር ካልእ ሰብ ይፈልጥ እዩ ንመለስ ሕጂ ሲክስ ጀነሬሽን ዝበሃላ F-47 ዝበሃላ ኣብ ሰማያት ውድድር ትዝበለፀ ውድድር ናይ ኩናት ወይ እውን ትዝለዓለ ውድድር ናይ ሰማይ ክኸውን ስለ ዝኾነ ሲክስ ጀነሬሽን ኣሜሪካ ሕጂ ኣናውንስ ትገብር ኣላ ቅድሚኡ ቅድሚ ክንደይ ኣዋርሕ ቻይና እንታይ ጌራ ነይራ ድማ ከረየኩም እየ ስለዚ ዶናልድ ትራምፕ ምግራሚ ዝውድእ ዘሎ ደንጉዩ ስለ ዝበፅሐት ሓበሬታ ንስማዕ ሕጂ next level. You know, level 5 is good. This is level 6. America's enemies will never see it coming. Hopefully we won't have to use it for that purpose, but you have to have it. And if it ever happens, they won't know what the hell hit them. So እንታይ ኢሉ እዚ Nothing says golden age like new fighter jets. The F-47, Trump says the generals picked the name, but okay. It's been 20 years since the F-22 debut, and Boeing beat out Lockheed for the contract. ከም ንሪኦ ዘለና F-47 ትበሃል ነፈርቲ ኩናት ክኸውን እዩ ኣይ ሆፕ ኣብ ኩናት ንጥቀመሉ ኣይንጥቀመሉ ንኸውን እምበር ፀላእትና እዚኣ ተመፂኣቶም ምን ከም ዝሓረሞም እውን ክፈልጡ ይኮኑ እንታይ ከም ዝሓረሞም እውን ክፈልጡ ይኮኑን ካብቶም ኩለና ንዝረኣኽዎን ናይ ካልእን ናይ ገለን ዝረኣኽዎ ናብዚ ነዚ ዝቐርብ የለን ፍልይቲ ነፋሪት ናይ ኩናት ኢና ንገብር ዘለና እዩ ዝበሃል ዘሎ እቲ ዕላማ ድማ ኣሜሪካ ፖሊሲ ናታ ወይ እውን ወታደራዊ ስልቲ ናይ ኣሜሪካ ኣብ ኦፌንሲቭ ዲፌንሲቭ ኣይኮነትን ኣሜሪካ ብሓይሊ ክድርዕም ጥራይ እምበር ፀላኢ መፂኡ ክሓርመና እዩ ዝብል ሓሳብ የብሎምን ፈርጆም ንሎ
ንኣሜሪካ መፅኡ ክሃርመና ይኽእል እዩ ዝብል ፀላኢ ኣብ ሓንጎሎ ኣይነበረን ብምንታይ ትፈልጦ ነዚ ክሳብ ሎሚ ኣብ ኣሜሪካ ኣብቲ ሜይንላንድ ኣሜሪካ ኤር ዲፈንስ ሲስተም ከምቲ ዝድለ የብሎምን በንጫሩ ቻይና ይኹን ራሽያ ሰፊሕ ዝኾነ ኤር ዲፈንስ ሲስተም እዩ ዘለዎም ስለምንታይ ፀላኢኦም ኣሜሪካ ስለ ዝኾነ ኣሜሪካ ድማ ዓንዳራ ሓይሊ ስለ ዝኾነ ሓይሊ ኣየር ብብዝሒ ስለ ዝሃነፀ ነፈርቲ ዝበርታዕ ኣለዋን ኢሉ ስለ ዝኣምን ሓደ መዓልቲ መፅኡ ክሃርሞም ምዃኑ ይፈልጥዮም ኣሜሪካ ንመጀመርያ ግዜ ብወታደራዊ ብባሕሪ ጥራይ ዘይኮነስ ኣብ ሰማያት እውን ዝወዳደረ ሓይሊ መፅኡ ከም ዘሎ ስለተረዶም F-47 ዝበሃል ነፋሪት ቦይንግ ዝበሃል ባይ ዘ ወይ ቦይንግ ኣብ ዝዋን እዚ ነፈርትናቱ እቲ ናይ መጓዓዝያ ነፈርትናቱ መዓልታዊ ኣብ ኤርፖርት ወዲቑ ዝበሃል ዘሎ ካምፓኒ ንሱ እዩ ኣብ ዝኸፍአ ደረጃ ዘሎ ካምፓኒ ንሱ ነዚ F-47 ዝበሃል ክሰርሖ ቅድሚኡ ዝነበረት ሌይተስት ዝበሃል ቅድሚ 20 ዓመት እዮም እታ ሌይተስት ዘላቶም ቅድሚ 20 ዓመት ዝመፀት እያ F-22 ትበሃል እያ እቲ ሎክሂድ ማርቲን ዝበሃል ይሰርሕዋ ነይሩ ብዙሕ ፀገማት ከም ዘለዎም ይንገር ከምኡ ድማ እቲ ሎክሂድ ማርቲን ከም ሕሱም ይብለፀሎምን ይዕምፆምን ከም ዝነበረ ኣመና ክሱ ከም ዘሎ ኢና ንርኢ ዘለና እስከ ንስማዓዮ እዚ ነፋሪት ነቲ ሓይሊ ኣየር ዝፈልጡ ሰባት ክዛረቡ ከለዉ እስከ ካብኦም ክንሰሚዕና ቢካዝ ንሳቶም ክጀሃሩ ከለዉ ዝብልዎን ናይ ኣሜሪካ ኤር ዲፈንስ ሲስተም ዝነበረ ክኢላ ብዛዕባ እዚ ጉዳይ ዝሓቲቶም ክመልስ ከሎ ዝገበሮ ዘረባ ከርየኩም ክፍትነ ምናልባት ብዝተፈላለየ መንገዲ ክንሪኦ ኢና ናይ ብሓቂ ድዩ ከምቲ ዝብልዎ ዘለው ኣዝዩ ፍሉይ ዝኾነ ነፋሪት ወላ ንምህዳት ጥራይ እዩ Big upgrade. I'm thrilled to announce that at my direction, 22 debut, and Boeing beat out Lockheed for the contract. Here's Hegseth. Well, Mr. President, this is a big day. This is a big day for our warfighters. This is a big day for our country, a big day in the world. The name of this program is the Next Generation of Air Dominance. And Mr. President, because of your leadership, your clarity, America is going to have generations in the future of air dominance because of this 6th generation fighter. Mr. President, this is a gift. ከም ትሪእዎ ዘለኹም ክሳዕ ክንደይ እቶም መራሕቲ ናይ ዶናልድ ትራምፕ 10 ግዜ ሽሙ ክጠቕስለዎም ክምስጥዎሎም ክገርምዎሎም ናይ ብሓቂ ትግረም ኢኻ ኣነ ማለት ናይ መራሕቲ ሃገራት ንርኢ ነርና ኢና ከምዚ ብተደጋጋሚ ናይ ንግስነት ዓይነት ቋንቋ ሰሚዕና ንፈልጥና ንኣሜሪካውያን እውን ኣይዋሓጠሎም እዩ ዘሎ ብሓፈሻ ፕሬዚደንት ናይ ኣሜሪካ ነቲ ምክልኻል ናይ ኣሜሪካ ትዛዓበየ ህያብ ዝሃቦ ነፋሪት ምዃና እዚኣ F-47 ዝብልዋ ዘለዎ እስከ ገለ ነቲ ኩነታት ዝፈልጥዎ ክገልፅዎ ከለዉ ንእሽተይ ክንሰሚዕና እታ ነፋሪት እንታይ ትመስል ሞ ክንሪኣ እዚ እቲ ነፋሪት ነዚ ዝመስል ብዙሕ ስእሊ ኣይተረኣየን ኣሎ እዮም ዝብሉ ዘለዉ እቶም ኪላታት ናይቲ ዓውዲ ኣብዚ ግን ክነፍር ከሎ ዘረእይዎ ሓደ ሓደ ስእልታት ክንርኢና እቲ ዝበርትዐ ነፋሪት ምዃኑን ብራዳር ክትሪኦ ከም ዘይትኽእልን ፍጥነት ዘለዎ ነዊሕ ርሕቀት ከይዱ ዕላምኡ ክሃርም ዝኽእል ምዃኑ እዮም ዝንገር ዘሎ ብዙሕ ተሓዲድ እዩ ዝግበር ዘሎ ብዛዕባ ብሓፈሻ ግን ቻይና ነዚ ዝወዳደር ሓይሊ ነይርዎም እዩ ቅድሚ ሕጂ ድሕሪ ቻይና እዮም ዝመፁ ዘሎ እቲ ናይ ቻይና ከሪአኩም እንደ ሓደ ወታደራዊ ናይ ኤርፎርስ ናይ ኣሜሪካ ዝነበረ ክዛረባ ከለዉ እስከስምዖ ኣብዚ Retired Lieutenant General David Deptula, who flew F-15 fighter jets during his 35 years of service in the Air Force. He's now Dean of the Mitchell Institute for Aerospace Industries. His son also serves flying F-15. So we'll start by thanking you both, your family, for your service to this country. There's a great photo of the two of you. Thank you so much for being here. ነቲ ናይ ኣሜሪካ ኤርፎርስ ዝነበረ ሓላፊዩ ንሱ ይኹን ወዱ እውን ኣቡ ከም ዝሰርሕ ዘሎ ኣብ ኣሜሪካ እቲ ወታደራዊ እዚኣ ንግረ መንገዲ ክጠቕሳ ስለ ዝደልየ ኣብ ኣሜሪካ ወታደር ምዃን ዓብ ክብሪ ዘለዎ ስራሕ እዩ ከምዚ ኣብ ኤሮጳ ዘቋናፅብዎን ዝንዕቆን ዘይኮነ ወታደራ ዝኾነ ናይ ኣሜሪካ መብዛሕትኡ ግዜ ወለዶ ዘለዎም እዩ ሓደ ወታደራዊ ጀነራል ተኮይኑ ካብ ደቁ ሓደ ይኸውን እዩ ንሱ ድማ በቲ ናይ ኣቦ ኮኔክሽንስ ናኮነ ንላዕሊ ይመፅእ ካብ ወለዶ ናብ ወለዶ ብፍላይ እቲ ላዕለዋይ ደረጃ ናይ ስልጣን ተሪኻዮ ብዓሌታት እውን ዝተተሓዘ ክትብሎ ትኽእል ኢኻ ንፉዓት ንላዕሊ ይመፁን እዮም ኣይበሃሉን እዮም ግን ብዙሕ ግዜ ወታደራውያን መኮንናት ፋሚሊ ኣለዉ ነዊሕ ዓመታት ኣብቲ ወታደራዊ ራንክስ ናይ ኣሜሪካ ተራ ዘለዎም ዝመላለሱ ሰባት ኣለዉ ስለዚ እዚ ባህሊ እዚ ኣባና እውን ክሰጋገር ይኽእል ንወድኻ ናብ ስልጣን ከተምፅኦ ማለት ኣይኮነ ናይ ወታደራዊ ናይ ምውርራስ ባህሊ ወድኻ ድሕሪ ወታደር ነርካ ጅግንነት ናይ ኣቦ ክወርስ ክኽእል ኣለዎ ስኢልካ ወታደር ስለ ዝነበረ ካብ ውትድርና ከም ዝሃድሙን ፈራሃትን ጌርካ ክትዕብዮም ዘይኮንካስ ናይ ሚሊተሪ ፓትሪዮትስ ወይ ከዓ ጀጋኑ ጅግንነት ናይ ኣቦኦም ክወርሱ ዝኽእሉ ጌርካ ክትዕብዮም ኣለካ እቲ ጅግንነት ናይ ገድሊ ክሰጋገር ክኽእል ኣለዎ ካብ ኣሜሪካ ክንቀትሖ ንኽእል እዚ እዩ ንኤውሮጳውያን ውትድርና የድልየኩምን ኢሎም ክእምንዎም ከለዉ ኣብ ኣሜሪካ ግን ውትድርና ጅግንነት ካብ ወለዶ ንወለዶ ብክብሪ ኣብ ቴሌቪዥን ክመፅእ ከሎ ድማ ዓብ ክብሪ ዝውሃቦ ሰርቪስ መንበርስ ንኣሜሪካ ብዙሕ ዝገብሩላ ቲቪ ናይ ኣሜሪካ ከምኡ እዩ ዝብል ኩሉ ግዜ እቶም ወታደራት ናይ ኣሜሪካ እቶም ጅግንነት ኣለዎም ዝብሎም ክብሪ እዮም ዝህቡ ኣብ ኤርትራ ድማ ኩሉ ግዜ ወታደር ናይ ኤርትራ ክብሪ ክወሃበ ይግባእ ኣወል ስዒድ እውን ኣብ ገለ ኢልዎ ነይሩ ዳርጋ መብዛሕትኡ ህዝቢ ኤርትራ ዝብሎ ግን ብተደጋጋሚ
ወታደር ክብሪ ክወሃበ ይግባእ ህይወቱ ምንቲ ትዝቢ ምንቲ ተሃገር ክብድሉ ስለ ዝኾነ ወታደር ናይቲ ሃገር ወታደር ናይ ኤርትራ ወታደር ናይ ሃገርካ ክብሪ ክትበለካ ኣብቲ ቅመጠሉ ዘለካ እውን ከምኡ እዩ ስዊድን ተለኻ ኖርዌይ ተለኻ ወታደር ናይቲ ሃገር ክብሪ ክወሃበ ይግባእ እዩ ዜጋታት ናይቲ ሃገር እቲ ወታደር ክብሪ ክህቡ ይግባእ እዩ እንተዘየለ ዝንቡዕ ዝኾነ ኣካይዳ ስለ ዘለካ እዩ ኣብ ኣርቲፊሻል ፌክ ዝኾነ ህይወት ስለ ትነብር ዘለካ እምበር ንህላዌኻ ዘውሕዝ ዘሎ ህይወቱ ክህብድሉ ንዝኾነ ክብሪ ዘይትህብ ኮይንካ ክብሪ እውን ኣይግባእካኒ ንስኻ ክንብል ንኽእል ኢና ንቐፅል እዚኣ ዘረባ እዚኣ ዝያዳ ነቶም ሰራዊት ናይ ኤርትራ ንዑ ክፀርፉ ዝውዕሉን ዝሓድሩን ዝነበሩ shame on you ክብሎም ስለ ዘለኹ የንግረ መንገደይ Thank you, General. Hey, great to be on, Martha. So tell me what you think of this. And we know that China also has a new 6th generation AI-driven supercomputer comparison to this jet. How do they shape up to what we've got here, do you think? Well, first, what I'd share with you is the president's decision to move forward with the F-47, or also known as the Next Generation Air Dominance Fighter, is likely to be the most important defense decision that he makes during his entire term. And I'll tell you why. Our entire way of waging war is involved with integrating the operations of all our service components. And that depends on control of the air, or what the military calls air superiority. And without that, we place our soldiers, sailor, airmen, Marines, and Guardians in their እንታይ ሓቲታቶላ እዛ ነፋሪት ኔክስት ጀነሬሽን ተባሂላ ዘላ ቻይና እውን ከምኡ 6th ጀነሬሽን ኣታታትዮም ከም ዘለዉ ዝንገር ዘሎ ምስ ናይ ኣሜሪካ ሓይሊ ኣብ ዝመፅእ ዘሎ ንእየር ሰማያት ዶሚኔት ንምግባር ወይ ዕብለላ ኣብ ሰማይ ንክህልወካ እንታይ ኣስተዋፅኦ ክህልዋ ይኽእል ምስ በለቶም መጀመርያ ዶናልድ ትራምፕ ዘይገድስ እንታይ ክገብር እዩ ኣብ ዝመፅእ ዘሎ እዛ ስጉምቲ እዚኣ ጥራይ ምግባሩ ሓደ ካብቶም ዝዓበዩ ንምክልኻል ናይ ኣሜሪካ ድማ ዝለዓለ ስጉምቲ ዝገበረ መራሒ ክኸውን ኢልዎ ኣሎ ምክንያቱ ናይ ኣሜሪካ ስትራቴጂ ኩሉ ግዜ ዓቕማ ሒዛ ኣብ ሰማይ ዶሚኔሽን ብሰማያት ዶሚኔት ክትገብረካ ኣለዋ ፀብለልትነት ከተርኢ ኣለዋ ንፀላኢ ድማ ኣብ ሰማያቱ ክትሕምሶ ክትድምስሶ ክትክእል ኣለዋ እሱ እቲ ናይ ኣሜሪካ ስትራቴጂ ናይ ኩናት ኩሉ ግዜ ዶሚኔቲንግ ደ ስካይ እዮም ዝብሉ ነቲ ሰማይ ክዕብልልዎ ክኽእሉ ኣለዎም ምክንያቱ ኣብ ሰማያትካ መፂኦም ዝደለይዎ ዕላማ ሃሪሞም እቲ ፀላኢ ናብኣቶም ግብረ መልሲ ክህቦ ዝኽእል ኣብ ሰማያት መፂኦም ከጥፍእዎ ክኽእሉ ኣለዎም ግን ዝያዳ ድማ እዚ ናይ ብፓይሎት ዝዝወር ነፈርቲ ድማ ኢሎን ማስክ እውን ኣቆናፂቦ ነይሩ እዩ ናይ መፃኢ ኩናት ብድሮናትን ብሃይፐርሶኒክን ይክኸውን ነዚአን እንድሕር ዘይመሊኽካ የለኻን ኢሉ ነይሩ ኣብ ክልቲአን ቁፅሪ ሓደ ዘሎ ድማ ቻይና እዩ ኣብ ድሮናት ቁፅሪ ሓደ ኣብ ሃይፐርሶኒክ ቴክኖሎጂን ሚሳይላትን ቁፅሪ ሓደ ከምኡ ድማ ነቲ ሃይፐርሶኒክ ናብ ነፈርቲ ዝቕይሮ ዘሎ ነተን ፋይተር ጀትስ ድማ ናብ ድሮናት ዝቕይረን ዘሎ ድማ ቻይና ምዃኑ ኢና ንርኢ ዘለና ምናልባት ነታ ንሱ ዝብላ ዘሎ ምስ ተግባራት ተሓሒዝና ክንሪኣ እስከዚያ ስምዑ is intensifying and the race for 6th generation fighter jets is intensifying and China's latest project, the Chengdu J-36, is at the center of global attention. Designed by Wang Haifeng, this fighter jet promises to revolutionize air warfare with cutting-edge stealth, variable cycle engines, and electronic warfare capabilities. But what makes the J-36 stand out from its rivals? And could it truly be the most advanced combat aircraft ever built? Let's dive into the details of this futuristic aircraft and explore why its designer calls it the best 6th generation jet yet. Wang Haifeng, the chief So እዚ ትሪእዎ ዘለኹም J36 ዝተባህለ ሌይተስት ቴክኖሎጂ ናይ ቻይና ናይ ነፋሪት እዩ ቅድሚ ኣሜሪካ ኦልሬዲ ኣብ ወርሒ 2024 እዮም ኣናውንስ ገይሮም ነይሮም ድሮ ክትበርር ተራእያ ኣናውንስ ኣይኮኑን ገይሮማ ክትበርር ተራእያ ነይራ ኦልሬዲ ስለዚ እዚ ፕሮጀክት እዚ ቻይና بكل عينت الكترونيك ويرفير مالت برادارات كتحوزو خمزي تخل جام كجبرك كازخل ستالس مالت دما رادار كريو زيكل زقل طففتنا زلو عبيت موتورا زلو رحوق رينج خيدو يحرم زغل بحفشا نامريكا ابتا عودناتا مسيو دومينيت كجبرا زغل حيل انتلو هذا حيلي زلو اذا حيل زي دما شمو تشاينا يزبهال لذي بتدقاقا من ريو زلنا تكنولوجي امريكا نخلو قطر حدينا زبل امنا زنبروم ቻይና ነዚ ፀብለልትነትናቶም ካብ መዓልትና መዓልቲ እዩ ምንጥልዎም ከም ዘለዉ ዶናልድ ትራምፕ ዝገብሮ ዘሎ ፈኸራ ሕጂ እንተሪእኻዮ ዳርጋ ነብስኻ ንመድሓን እዩ ሓደ ድሕሪ ኣሜሪካ ድሕሪ ቻይና እዮም ዝብገሱ ዘለዉ ምናልባት ነዚ ቴክኖሎጂ ንክርዳእ ሓደ ነገር ከርእየኩም እየ እዚኣ መልስ መዓዮ ንእሽተይ ኣብዚኣ Wang Haifeng, the chief designer of the J-36, has been instrumental in shaping China's advanced fighter jet programs. His early 2024 research paper outlines the core principles of 6th generation fighter jets, which he describes as high-performance fighters. These aircraft must achieve a perfect balance between deep penetration capabilities and superior maneuverability.
enabling them to operate effectively in the most contested airspaces. Wang's vision goes beyond incremental improvements. He envisions a jet that redefines air dominance. His emphasis on integrating advanced aerodynamics ሕጂ እንታይ እዩ ዝብል ዘሎ እዘን ነፈርቲ እዚአን ክንሪአን ከለና መጀመርያ ቻይና ትሰርሖ ዘላ ነፈርቲ ኮንቴክስት ወይ መረዳእታ ንክንወስድ ቻይና ትሰርሖ ኩሉ ዓይነት ኣፅዋር ኣሜሪካ ፀላይቶም ስለዚ ኤቭሪ ቴክኖሎጂ ዝጥቀምሉ ንናይ ኣሜሪካ ከመይ ገይሩ ማኒቨር ገይሩ ወይ ከዓ ናይ ኣሜሪካ ቴክኖሎጂ ብከመይ ከሽክዕ ይኽእል ብከመይ ካብኡ ክድሕን ይኽእል ብከመይ ካብቲ ኤር ዲፈንስ ሲስተም ናይ ኣሜሪካ ክድሕን ይኽእል ብኩሉ ኩሉ እዚ ሓበሬታ እዚ ድማ ኣበዮም ዝዕዘብዎ ዘለዉ ክነግረኩም የፅንኢላ ኣብ ዩክሬን ኩሉ ነገር ኣሜሪካ ትጥቀመሉ ዘላ ኣብ ዩክሬን ሓደ ብሓደ ዝመሃሩሉ ዘለዎ ምስ ራሽያ ቀረባ ኮይኖም እናሰምዑ ምስ ራሽያ ድንን ኢሎም ዝመሃሩ ዘለዉ ቻይና እዩ ዝበሃል ስለዚ ቻይና ዝገብሮ ዘሎ ቴክኖሎጂ ቻይና ዝኸዶ ዘሎ እዚ ኸና ሕቶ ናይ ፊዚክስን ሳይንስን እዩ ሮኬት ሳይንስ ኣይኮነን ኣብ ፊዚክስን ሳይንስን ኣብ ፀብለልትነት ተለካ ናይ ግድን ኢኻ ኣብዚ ዓውዲ እዚ እውን ቅድሚት ክትከውን ነዚ ዓውዲ ሳይንስን ቴክኖሎጂን መን ዶሚኔ ዝገብሮ ዘሎ ዝብል ሕቶ ቀዳማይ ሕቶ ክመፅእ ዘለዎ እዩ ንዑ እንተ ዓብሊልካ ጥራይኻ ኣብዚ ዓውዲ እዚ ቀዳማይ ክትከውን ወይ እውን ፀብለልትነት ክህልወካ ዝኽእል እዚኣ ኣሜሪካውያን ሼር ገብርዋ ነይሮም ለንቀነ ማለት እዩ እዛ ፖስተር እዚኣ ረይዋ ቻይኒስ ኢንስቲትዩሽንስ ሊድ ሪሰርች ኦን ቺፕ ዲዛይን ኤንድ ፋብሪኬሽን ቀዳማይ ባእታ ነዚ ሕጂ ንኣትዎ ዘለና ኣፍቲናዮ ዘለና ብሕጂ ድማ ንኽፅሎ ናይ ቴክኖሎጂካዊ ውድድር ናይ ዓለምና ቁፅሪ ሓደ ቀላሲ ነጥብናቱ እንታይ እዩ እቲ ቺፕስ ዝበሃል ነዚ ነፋሪት ድዩ ሚሳይል ድዩ ንቴሌፎን ድዩ ንመኪና ድዩ ንኩሉ እቲ መሰረታዊ ቅልጣፈናቱን ብሉፅነትናቱን ኣብቲ ቺፕስ ናቱ እዩ ዝምርኮስ ኣብቲ ቺፕስ ኣብቲ ሳይንስ ናይ ቺፕስ ዝበለፀ ሪሰርች ዝገብር ዘሎ ዩኒቨርሲታት ረይዎ ብምሉ ቻይና ቶፕ 10 ዝበለፁ ኢሎም ምስ ገበርዎም 9 ካብኦም ናይ ቻይና ኢንስቲትዩሽንስ እዮም ሓደ ናይ ፈረንሳ ጥራይ እንታይ ብጌጋ ዲኹም ኢልዎ ይኸይዱ ዋላ እንታይ ደኖ ሓደ ናይ ፈረንሳ ኢንስቲትዩት ጥራይ ኣብዛ ኣትዩሎ ስለዚ ዋላ እቲ ቁፅሪ እውን ረይዎ እቲ ቻይኒዝ ኣካዳሚ ኦፍ ሳይንስ ዝብል ዘሎ 14000 ልዕሊ 14000 ሳይንሳዊ ናይ ዲዛይንን ናይ ፋብሪኬሽንን ሪሰርች ኣውፅኡ ማለት እዩ እዚ ብእንግሊሽ ተሓትመ እዩ ዝበሃል ዘሎ ድማ እንግሊሽ ላንጉጅ ፓብሊኬሽንስ ካውንትስ ኦን ቺፕ ዲዛይን ኤንድ ፋብሪኬሽን ካብ 2018 ክሳብ 23 ማለት እዩ ቻይና ነቲ ዓውዲ ናይ ሳይንስ ቶታሊ ዶሚኔት ጌራቶ ክንብል ከለና ካብ ምግናን ዝተበገሰ ኣይኮነን ስለዚ ዩኒቨርሲቲ ኦፍ ቺካጎ ዩኒቨርሲቲ ኦፍ ቻይኒዝ ኣካደሚ ኦፍ ሳይንስ ዝበሃል 7800 ድሕሪት ፈረንሳ ሰንተር ናሽናል ሪሰርች ሳይንቲፊክ ገለ ዝብል ዘሎ 5446 then ናይ ቻይና ይመፅ ዩኒቨርሲቲ ኦፍ ኤሌክትሮኒክ ሳይንስ ኤንድ ቴክኖሎጂ ኦፍ ቻይና ከምና በለ ይቕፅል እቲ ቁፅሪ ረይዎ ስለዚ ከምዚ ዓይነት ዶሚኔሽን ኣብ ሳይንስ እንተለካ ኣብ ቴክኖሎጂ እንተለካ ናይ ግድኒቱ ውፅኢት ንብረት ናትካ ኣብ ነፍሶካ ዓብዲ ነቲ ምዕራባዊ ዓለም ዶሚኔት ክትገብሮ ሓደ ካልኣይ ኣሜሪካ ረይዎ ኣብዚ እዛ ቻርት እዚኣ ጥራይ ድሕጂ ኩሉ ግዜ ኣብ ርእስኩም ኣቐምጥዋ ወርልድስ ሎንጌስት ሃይ ስፒድ ሬልዌይ ላይንስ ኣሜሪካ ዝበሃል ምናልባት 6 ጀነሬሽን ነፋሪት ክገብር ይኽእል ኸውን ወይ እውን ሚሳይል ክሰርሕ ይኸውን ይኽእል ምስ ቻይና ዝወዳደር ኣብ ቴክኖሎጂ ግን ምስ ቻይና ክወዳደር ከምዘይክእል በዚኻ ትፈልጥ ብፍላይ ኣብቲ ፕራክቲካል ቴክኖሎጂ ሰባት ዝበዝሑ ግዜ ትሬን እዮም ዘድልዮም ሓደ ሃገር ኣብ ኤሮጳ ተለኻ ምዕቡል ደ ምዕቡልን ብምንታይ ካ ትፈልጦ ኤርፖርት ናቱ እንታይ ይመስል ትሬን ስቴሽን ናቱ እንታይ ይመስል በዚኻ ትዕቅኖ እኻ ሃገር ተኮይኑ ሬልዌይ ስቴሽን ናቱ ናይ ትሬን ስቴሽን ናቱ ረሳሕ እዩ ዲስኦርጋናይዝድ ኣረጊት እዩ ሃብታም ድሕር ኮይኑ ከም በዓል ስዊዝ ግን እቲ ኤርፖርት ናቶምን እቲ ትሬን ስቴሽን ናቶምን ኣዝዩ ፅፉፍ ኩሉ ነገር ድማ መስርዑ ዝሓዘ ኢኻ ትርኢ ስለዚ ኣብዚ ረይዎም ኣብዚ ሓለፈ ዓመታት ቁፅሪ ሓደ ብመንገዲ ባቡር ብምስራሕ ኣብ ዓለም ቀዳማይ ኮይኑ ዘሎ መን እዩ ቻይና እዩ ካልኣይ ስፔን ጃፓን ፍራንስ ጀርመኒ ፊንላንድ ተርኪ ኢታሊ ሳውስ ኮሪያ ስዊድን እና ኣሜሪካ it doesn't exist እዚ ኣሜሪካ ዝበሃል የለን ኣብቲ ውድድር ስለምንታይ እቶም ናይ ካር ኢንዱስትሪ ናይ መካይን ካምፓኒ ነቲ መንግስቲ ብገንዘብ ስለ ዝገዝዎ መንገዲ ባቡር ንኽሰርሕ ከልኪሎሞ ክሳብ ሎሚ ድማ መንገዲ ባቡር ዘይብላ ሃገር እዩ መኪና ትዝኸፈ እዩ ብመኪና ሃገር ፅቡቅ ክኸይድ ኣይክእል እዩ ምክንያቱ ክንዲ ዝሰራሕካ ፅርግያ እንተሰራሕካ መኻይን ክበዝሓ እየን ስለዚ ትሬን ተጌርካ ግን ኣብ ሓንቲ ትሬን ክትከይድ ከለኻ 500-600 ሰባት ኣሽሓት ሰባት ስኺልካ 200-400 ሰባት ብሓደ ግዜ ከተጓዓዝ ትኽእል ኣብ ዝተፈላለየ ቦታ እናኸዱ ሰብካ ኮፍ ኢሉ ካልእ ስርሑ እናሰርሐ ይኸይድ መኪና ክዝውር ከለኻ ኣውቲስታ ኢኻ ስራሕ የብልካን ስለዚ ናይ ትሬን ኮምፎርት እምኻ ነቲ ትሬን ስሉጥ ሃይ ስፒድ ተጌርካዮ ድማ ትራፊክ ላይ ጃማ ይሕዞ ገለ ይሕዞ ስለዚ ቻይና ንኣሜሪካ ከመይ ጌራ ዶሚኔት ጌራ ተላ
ክሪና ንመለስ ኣብቲ ናይ ኣሜሪካ ዝብልዎ ዘለው እቲ ውድድር ናብ ገፁ ይኸይድ ስለ ዘሎ ሽዑ ናብ ቁጠባ ክምለስ ኢና So no major military campaign can succeed without air superiority. Relative to your question on how the F-47 stacks up to the Chinese aircraft. To my kids and your kids, to my grandkids and your grandkids. This is a historic investment in the American military, in the American industrial base, in American industry. New fighter jets. They're for the kids. Engineers are saying the co-pilot will be a robot. Today, Pistol Pete put Musk in the cockpit. Elon was at the Pentagon getting a tour. Trump's co-pilot's Vance. What's up, JD? Mr. Vice President is here. Do you have anything to say while you're here? You're very good Vice President. I'm just here to watch the show, sir. Okay. I think airplanes are pretty cool, so I want to check this out. Vance likes to watch. Who does? ብሓፈሻ ከም ንሪኦ ዘለና እቲ ዶናልድ ትራምፕ ነቲ ምክልኻል ናይ ኣሜሪካ ኣገዳሲ ስጉምቲ ይገብረሉ ከም ዘሎ እዩ ዝንገር እዚ ኩሉ ግን ንምንታይ እዩ እንድሕሪ ኢልና ሓደ ነገር ይፅሕትሩ ስለ ዘለዎ እዩ ኣብዚኣ እታ ምክንያት ዝደልይዋ ዘለውን ኩናት እዚኣ እያ China too is watching Ukraine. Even though this conflict is far from the Indo-Pacific, Beijing is tracking every development closely. Because the Ukraine war is like a live case study for the Chinese, a lesson of sorts on modern warfare, and an understanding of how the world responds to aggression. How this conflict pans out could shape China's own decision on Taiwan. In fact, some signs are already emerging. China has begun laying the groundwork for a potential invasion of Taiwan. ሕጂ እንታይ እዮም ዝብሉ ዘለዉ ብሓፈሻ ቻይና ነቲ ጉዳይ ናይ ዩክሬን ከም ኣብነት እያ ትጥቀመሉ ዘላ ከም ኣብነት ክትጥቀመሉላ ክብሉ ከለዉ ንኩናት ስለ ዝፅሕትሩ ዘሎ ዎር ሞንገረርስ ስለ ዝኾኑ እምበር ታይዋን ኣካል ናቶም እያ ስለዚ ኣብ ጉዳይ ናይ ታይዋን ቻይና ይኹን ኣሜሪካ ኢዱ ኤሮጳ ይኹን ኣሜሪካ ኢዱ ክእትወሉ ዝኽእል ምክንያትን ኩነታትን ኣማይ ሃለዎምን ግን ኣገይን ጫሕተርቲ ኩናትን ሽግርን ስለ ዝኾኑ ነዚ ኩነታት እዚ ናብ ካልእ ክወስድዎ ስለ ዝደልዩ ዘለዉ ንሪኦ ዘለና ኩነታት ንርኢ ኣለና ብሓፈሻ ንጉዳይ ናይ ታይዋን ላዕልን ታሕትን እናበሉ ናብ ካልእ ነገር ክወስድዎ ይደልዩ ከም ዘለዉ ኢና ንርኢ ዘለና ኣይገብርዎ ንኾኑ ኢልካ ክትሓስቦ ትኽእል ኣይኮነን ነዚ ኩሉ እንተታት ግን ቻይና ከም ትኽክል ኣብ ኣሜሪካ ዝገበረቶ ምትትታው ኣብ ዩክሬን ዝተኸተልዎ ኩሉ ይርእይዎ ስለ ዘለዉ ኣብ ታይዋን ስጉምቲ እንተወሲዶም ብኸመይ መንገዲ ኣሜሪካ ሪኣክት ክትገብር ትኽእል ግምት እናወሰዱ ኩሉ ዓይነት ሲናሪዮስ ይገብሩ ከም ዘለዉ እዩ ዝንገር Signs are already emerging. China has begun laying the groundwork for a potential invasion of Taiwan. Let me show you a video that emerged recently from China. It was shot at a beach in southern China. There were some large ships there. They looked unusual. Take a look at these pictures. This is what they look like. The ships were elevated. They were above the water. They were interconnected by long ramps. እዚ ንሪኦ ዘለና ቻይና ዝገብርዎ ዘለዉ ጋርዲያን ዘውፅኦ እዩ እተን መራኽብ ኣብ ባሕሪ ዝኸዳ ዝነበረስ ኣብ መሬት ወፅአን ንላዕሊ ወፅአን ወላ ኣብ ማይ ንላዕሊ ወፅአን ንሓድሕደን መንገዲ ሰሪሐን ፅርግያ ይገብራ ሰራዊት ድዩ መኻይን ድዩ ዕድቂ በኣታተን ገይሩ ናብቲ ሜይንላንድ ወይ ናብቲ ደሴት ታይዋን ዝበሃል ከኣትዉ ስለዚ ኣብ ውሽጢ ሓፂር ግዜ ነቲ ታይዋን ኣብ ሓፂር ሰዓታትን ደቃይቕን ክቋፀሩ ከም ዝቋፀርዋ ትንፋስ ከይሃቡ ኣብ ሓፂር ሰከንድ ነቲ ቦታ ኩሉ ክቋፀርዎ ከም ዝኽእሉ ገይሮም እዮም ነቲ ውግዝ ከካይድዎ ዝሓስቢ ዘለዉ ስለዚ if it happens if it comes down to it ይብሉ እንድሕር ናብቲ ኩናትን ናብቲ በኣስን ክመፁ እንድሕር ኮይኖም ኣብ ዝሓፀረ ግዜ ነታ ታይዋን ትበሃል ብምቁፅፃር ብዙሕ ኩናት ከም ዘይካየድ ክገብሩ እዮም ዝደልዩ ዘለዉ እንተኾነ ብዘይ ኩናት ክወስድዎ እንተደየለ ግን ኣብ ዝሓፀረ ደቃይቕ ክውዳእ ከም ዝኽእል ኩነታት ክገብርዎ እዮም ኩሉ እቲ ሲናሪዮ ፕላኒንግ ዝግበር ዘሎ እዚ ድማ ነቲ ሰራዊት ናይ ቻይና ኣብ ሪል ኬዝ ንኩናት ክዳሉ ምክንያት ክኾነሎ እዩ ዝበሃል They were above the water. They were interconnected by. Now this video was doing the rounds on Chinese social media, then suddenly it disappeared, leaving behind questions and a lot of speculation. Questions like, what are these ships? Experts say they're a new class of Chinese landing barges. And what is their purpose? They are designed for an invasion of Taiwan. If there is an attack, these barges will act like floating bridges. They can be stationed just off the coast, and from there the PLA can lower the ramps. They can deploy military assets directly onto Taiwan's roads. These vessels will significantly expand the PLA's options. They could enable landings from multiple points. Now here is a report. ብሓፈሻ ከም ንሪኦ ዘለና ነቲ ክገብርዎ ዝደልዩ ዘለዉ ኩናት ምስ ታይዋን ከጋጥም ድሕሪ ኮይኑ ከመይ ጌርካ
ፀብለልትነት ክህልወካ ይኽእል እንታይ ዓይነት ስጉምቲ ወሲድካ ብዝቐልጠፈ መንገዲ ክትቋፀሮ ትኽእል ነቲ ታይዋን ዝበሃል ከም ዝበልኩኹም ታይዋን ንእሽተይ ደሴት እዩ ንታይዋን ኢሎም ክንድዚ ይደኽሙ ኣለዉ ነቲ ታይዋን ድሕሪ ሒዞሞ ግን ኪኖ ታይዋን ዘሎ ኣፍ ደገ ባሕሪ ክፉት ይክኸውን ንዖም ኣሜሪካ ምኽንያት እናደለየት ክትፅሕትረሎም ኣይኮነትን ስለዚ ሕቶ ናይ ታይዋን ንቻይና ካብ መጠን ንላዕሊ ኣገዳሲ ሕቶ ስለ ዝኾነ ቀፃሊ ዝምትኹታኹን ቲዮርታትን ክቕፅል እዩ ሓንቲ ዘረባ ክበኩም እየ ድሕሪኡ ክቕፅል እዩ With these vessels, the PLA could land on any road within 150 meters of Taiwan shores. So China is strengthening its army, the People's Liberation in mind. Beijing has undertaken one of the biggest military build-ups. This is under the direct orders of Xi Jinping, the Chinese. ብሓፈሻ ቻይና ነዚ ኩነታት ናይ ታይዋን ናብ ኩናት ክተኣትቱ ኮይና ብመንገዲ እዚ ወይ ብጉዳይ ናይዚ ታይዋን ምዃኑ እናተረጋገፀ ይመፅእ ኣሎ ኣሜሪካ ድማ ነዚ ጉዳይ እዚ ተጠቒማ ናብ ኩናት ክትእትዋ ወይ እውን ናብ ዕግርግር ክትወስዳን ክሸማን ትደሊ ከም ዘላ ከም ርዱእ ጌርና ክንወስድ ኣለና ሕቶ መዓስ ክፍፀም ይኽእል ብኸመይ ክትግበር ይኽእል ንዝብል ሕቶ እምበር እዚ ክገድፎ ኣይኮኑን ምንታ ናብቲ ናይ ቴክኖሎጂ ሓዳፊቱ ኩነታት ናይ ቻይና ፅቡቅ ጌሩ ክበርሃልና እሞ ክንሰግር ነዚያ ክበኩም Is China preparing for a war in space? Do we have to prepare for an off-planet conflict next? We ask this because of a claim made by a top US Space Force official. General Michelle Goutlin, the Vice Chief of Space Operations, told a conference in Washington that China has been observed conducting coordinated maneuvers with its satellites, describing it as dogfighting in space. To put it simply, he says that Chinese satellites are practicing combat in space. ማለት ኣሜሪካ ብቻይና ፎቢያ ኣትይዎም ከም ዘሎ ወይ እውን ረበሻ ኣትይዎም ከም ዘሎ በዚኻ ትፈልጥ ቻይና ኣብ መሬት ራይ ዘይኮነ ኣብ ባሕሪ ኣብ መሬት ራይ ዘይኮነ ኣብ ሰማይ ኣብ ስፔስ ኣብ ጠፈር እውን ክትዋጋኣና ትዳሎ ከም ዘላ ዝብል ሓደ ናይ ኣሜሪካ ወታደር ወይ ጀነራል ዝበሎ ዘረባ ኢና ንሰምዕ ዘለና እቲ ብቅዓት ናይ ቻይና እቲ ዓቕሚ ናይ ቻይና በፂሕዎ ዘሎ ተኣምር እንዲ ኮይኑ ዘሎ ግዜ እንድሕሪ ሂብካዮም ድማ እዚ ኩነታት እዚ ናብ ዝበለፀን ናብ ዝበረኸን ኩነታት ክኸይድ ከም ዝኽእል ዝንገር ዘሎ ስለዚ እዚ ከምዚ ዓይነት ምንቅስቃስ ዝካየድ እንተሎ እንታይ ክግበር ይኽእል ንዝብል ዶናልድ ትራምፕ እታ እንኮ ዝፈልጣ መፍትሒ ሓንቲ እያ ዘላ ንሳ ድማ እዚያ ንፈልጣ እያ ንቻይና ጠጠው ከተብላ ድሕሪ ኮይንካ ነዚ ኣብ ስፔስ ዝግበር ዘሎ ውድድር ወላ ሓንቲ ሓሳብ የብሉን F-47 ነፋሪት ንኩሉ ሽግራቱ ክትፈትሓሉ ከም ትኽእል ገይሩ ይዛረብ ኣሎ እቲ ናይ ቻይና ኣብ ሳይንስን ቴክኖሎጂን ኢንቨስት ገይሮሞ ዘለውን ዝደፍእዎ ዘለውን ግን ንኩሉ ሽግራት ብቴክኖሎጂን ብፈጠራውነትን ክሰግርዎ ከም ዝኽእሉ ተረዲዎም ኣሎ ስለዚ ቻይና is going to be unstoppable ቻይና ጠጠው ምባል እቲ ዝኸበደ ዓቐበት ክኸውን ከም ዝኽእል ኢና ንርኢ ዘለና እምበር ሕጂ ኣብዚያ እስከ ንኸይድ እቲ ኔክስት ቶፒክ ናትና ካብ ኩሉ ከገድሰና ዘሎ ነዚያ ክንርኢና ቁፅሪ ሓደ እንታይ ክርደልየ ኣለኹ መሲልኩም እስከ ዶናልድ ትራምፕ ለንቀነ ተዛረባ ስምዑ ብዚ But basically, I call April 2nd. I would have made it April 1st, but I didn't want to be April Fool's Day because then nobody would believe what I said. And they do believe me. April 2nd is going to be Liberation Day for America. We've been ripped off by every country in the world, friend and foe. We've been ripped off on trade. We've been ripped off on military. We protect people and they don't do anything for us. It's just so unfair for years and years. And now some of that money is going to be coming back to us. كم تري ود لهم ورح ربعته إلى حد انتايو تفلتوا يقوم مع التحصوت يزبحال سلازي حدش حق كتاتات دلين يرن على حد ورح ربعته تغيريو يحسوا لي لهم كي ابيوني له على كل تغيري له على كل مالتنا امريكا مع التحرنتنا امريكا كتكون يايل والو انتي سلازا قاطمه دايو مع التحرنتنا امريكا كون زبلازلو reciprocal tariffs زبحال كتاتاتيو تاي مالتيو مزخونه تكون هاجر محزانات تكون صلايتنا تكون معرتن السات قبرلنا زلا تعريف معريا كنقبرلا هنا يزبل زلو تاي مالتيو 5% تعريف تقبرلنا تلغى 5% تنقبرل كاينا 10% توينو 10% 100% تقبرلنا تلغى 100% تنقبرينا اذا مالت بعين امريكا خطريو خلغا فيريو امريكا سلمتاي تاقدشنا نحن نزمت نزغونه هاجر كالا هاجر سلازغونه معرتز قبرلنا كم تترك غير كاتريت تقبرلنا ما غير تريت تقبرل كاي يزبل زلو اذا تقبلنا طلب امريكاوي تتسقم ብዙሓት ቁጠባታት ናይ ኤውሮፓ ናይ ካናዳ ካልኦት እዚ ኩነታት እዚ ኣብ ሲስተማን ኣይነበረን ስለዚ ሓደ ዓቢ ናይ ቁጠባ ረበሻ ክፍጠር ከም ዝኽእል ዝንገር ዘሎ ብፍላይ ድማ ንበዓል ካናዳ እዚ ከም ሓውሲ መርድእ ኮይኑ ይድመፀን ዘሎ ንካናዳ ንኤውሮፓን እዚ ስለዚ ተዳለዋሉ ዝኾነ ይኹን ምድላዋት የብለን ነዚ ኣሜሪካ ይትገብረና ናይሎም ኣብ wishful thinking ኣብ ትምኒ ዝነበሩ ዝኾኑ كم حسوم كلب لبوم بخانوم يزنقر زلو ناي كندا كم قبره ملس حسيبه ما زلو خنقركم in the form of tariffs.
I mean, tens of billions. It's going to be numbers like nobody's ever seen. So NVIDIA announced today, you saw that? Hundreds of billions of dollars of investment. The biggest chip maker in the world announced hundreds of billions of dollars of investment. Hundreds of billions, not millions, but billions. They're all coming here. ሕጂ እዚ ጉዳይ እዚ ነተን ሃገራት ኤውሮጳ ከምኡውን ካናዳ እንታይ ክገብረን እዩ እስከ ናይ ካናዳ ሚኒስትሪ ጉዳያት ወፃኢ ዘላ ነዚ ሕቶ እዚ ግብረ መልሲ ክትብ ካላ ንስማዕ እያ ካናዳ ብኸመይ ክምክትዎ እዮም ናይ ኤውሮጳ ፅንሕ ኢለ ከስማዓኩም እየ ደምኩም ጠጠው ክብለኩም እዩ Canada prepared to do if these new tariffs go into effect on April 2nd? Well, listen, we've already put $60 billion worth of counter tariffs on American goods. These tariffs, Pam, are a tax on hardworking Americans. These tariffs are going to cost more to Americans at the pump and also when they go do their groceries. ብሕፅር ዝበለት እዛ ጓል ትሪእዋ ዘለኹም ትዛረታ ሚኒስትሪ ጉዳያት ወፃኢ ናይ ካናዳ እያ ንኣሜሪካ ይክጎድያ ትብል ዘላ ንመን እያ ክትቅሽሽ ደልያ ኣነ ከገርመኒ እዩ ንካናዳ ይካሃርም ኦፍኮርስ ንኣሜሪካ ይትንክፎምኒ ማለት ኣይኮነን ግን ኣክንዲ ፕላን ናይ ካናዳ እንታይ ክትገብሩ ኢኹም ትብላ ንህዝቢ ኣሜሪካ ይቀንዲ ክጎድእ ስለዚ ህዝቢ ኣሜሪካ ዳመን ዶናልድ ትራምፕ መሪፁ ወይ እንታይ ክገብርዎ ደልያ ተመጂ they cannot do much ስለዚ ካናዳ doesn't have any plan ካናዳ ዘለኹም very sad these people they don't have any plan by the way plan one ክህሎም ኣይክእልኒ ምክንያቱ leverage ዝበሃል ስለዚ ይብሎም leverage ማለት ድማ ነዚ ንዶናልድ ትራምፕ ከተስማዓሊ ትኽእል ሓይሊ ኣለካ ዶ ይትሕቶ የብሎም ንሶም ስለምንታይ ሓይሊ ዘይብሎም ካናዳ ድኽምቲ ሃገር ስለ ዝኾነት ኣይኮነን ወዲ ድኽምቲ ሓቂ ድኽምቲ እውን እያ ብወታደራዊ ዓይኒ ካናዳ ካብቲ ንግዲ ዝያዳ ሰርፕላስ ዘለዋ ሳያ ካብቲ ንግዲ ዝያዳ ትኸስብ ዝነበረት ንሳያ ስለዚ መኽሰብ ስለ ዘለዋ reciprocal ታሪፍ ልክዕ ከምቲ ትገብሩና ዘለዎም ክሓርመኩም እየ እንድሕሪ ኢልዎም ንዶናልድ ትራምፕ የዋፅኦ እዩ ምክንያቱ ቀልጢፍ ዝጉዳእ ቁጠባ ናይ መኒ ናይ ካናዳ ካልኣይ ድማ ክልቲኡ ቁጠባ ዝወዳደር እውን ኣይኮነን 2 ትሪልዮን እዩ ዓብዪ እዩ ናይ ካናዳ ቁጠባ 2 ትሪልዮን ዓብዪ ኦልሬዲ ናይ ኣሜሪካ ግን 28 ትሪልዮን እዩ ስለዚ መን እዩ ሕማኹሽቲ ክቕየር ዝኽእል ቀልጢፍ ፍሉጥ እዩ ናይ ካናዳ ይከም ክኸውን ዝኽእል ስለዚ ካናዳ ድማ ብኩሉ መንገዲ ብስለያዊ ብወታደራዊ ብኩሉ ነገር ኣብ ኣሜሪካ ተፀጊዐ ቁጠባ ሃኒፆም ምስ ኣሜሪካ ኮይኖም ናጣቅዑ ኣሃ ንኤርትራ ግደልኩም እንታይ ኢኹም ትደልዩና ዘለዎም ዋይት ሃውስ ያኒ ኤርትራ ኣግዱ እናበሉ ዝጣቅዑ ዝነበሩ እዮም ክድንግፀሎም ዝደሊ ግን ንኤርትራ ዝደንገፀላ ከመን ነይሩ ኢሉ ሓደ ፅሒፍላይ ሓቂ እዩ ኤርትራ ካልኦት ሃገራት ክብደላ ከለዋ ዝትንቅፅ መንፈስ ኣይነበሮምን ስለዚ ይስሓንወዳ ወረገለ ኤርትራውያን እንታይ ኢሎም ፅሒፎም ኣለው ናብ ኣሜሪካ እንተንጥርነፍ ኣይምኸፍአልናን ዝብሉ ነይሮም ገሪብና ናይ ወረዲ ሓቆም እዮም ካ እንድሕሪ ብታክስ ጌርካ ብገለ ጌርካ ልቦም ኣጥፊኻሎም ተለኻት ህዝቢ they would care less ብዛዕባ እቲ ዘሎ ኩነታት ናይዚ ፕሮፓጋንዳ ናይዞም ሊበራልስ ማለት እዩ So we're launching an ad campaign today in 12 different states. Canadians are sending a message that there's no winners in a trade war. There will be job losses on both sides of the border, and particularly in the US. And Canada is the biggest customer of the US. We buy more American goods from the US than Wow, what a brilliant idea. واي كندا زبلوسي زي خبلوس حسابنا تنتاسكي ادفرتايزمنت خدغبري اب شمنت دين 10 ستيتس ناي ريبابليكان زخوناسي ادفرتايزمنت ገንዘብ ከፊሎም እንታይ ክብሉ እዮም ኣብ ቢልቦርድ ኣብ መኻይን ክሓልፉ ከለዉ ዝርኢ ወሲ ታሪፍ ዝግበር ዘሎስ ዶናልድ ትራምፕ እዩ ዝሃስየኩም ዘሎ ንዓና ንካናዳ ጥራይ ኣይኮነን ዝሃሲ ዘሎም ኮላይ ንዓኹም እዩ ዝሃሲ ዘሎ እሞ ነቶም ሰነይተርስ ናትኩም ደው ኢልኩም ተቃወሙ ወይልከይ I mean, this is like, okay, it's a strategy, probably. Donald Trump, the executive orders, أين Republican senator في ودي حج دي زاربوا نسهم بالبورد advertise غيركم كتسمعوها. Anyway, Canada doesn't have any plan. بعتر زبالة كنري خلنا plans بالي بلهم. They are just bluffing. Donald Trump ما صبوا غير فليتوا ماله ما بالحمسان حدا نستيك قبركم يبلا ماله. أنت دايكم دما كيف كيوكم كشنوكم يجيبلهم زلوا. I'm sorry for Canada, but this is going to be really rough. بلو كبيد من قديك خنا. China, Japan, France, and the UK. So imagine what the Trump administration right now is doing to its biggest customer that is supporting so many American jobs. So that's why we want to make sure that Americans know. So tell us more about this ad campaign that you're launching and what states in particular. You know, their livelihoods. Talk to you in this. Is Canada willing to do the same with the retaliatory tariffs that your country has announced for April 2nd? That is a day, as we know, that the president is calling Liberation Day. So what we said is that we would be ready to put $150 billion worth of tariffs against the tariffs imposed by the White House because of a pause on one of the executive order coming out of. Bahafisha, Canada, Bafom Yemtara Zulu, as far as I can see, they have no plan. Ni America, ni Donald Trump, كسمع زخل plan كله ما يكلني, unfortunately, and it's going to hurt them a lot.
ካናዳ ዘለኹም ካብ ሕጂ ዎች ኣውት ተጠንቀቑ ዶናልድ ትራምፕ ይሰልጦ ስለ ዘሎ ድማ ሓቂ እዩ ብኩሉ ነገር ይሰልጦ ኣሎ ብምንታይ ይሰልጦ ኣሎ ክሪኢኩም ሕጂ ናብ ኤሮፓ ንዝከር ኤሮፓ ከንታይ ይገብሩ ኣለዉ እንታይ ይሓስቡ ኣለዉ ካስምዑ ኣብዚ The fragmenting European Union in complete geopolitical disrepute. Looking back, the only strategic goal European Union leaders agreed to consider once Russia invaded Ukraine was a successful NATO-assisted war effort by which Russia would be forced behind its pre-2014 borders while paving the ground for Ukraine to join NATO. That was the plan A, and the only plan that Europe had. However, long before Donald Trump was re-elected, that goal evaporated. Since then, in the absence of a plan B and in the midst of panic, the European Union has proclaimed rearmament as the panacea. Alas, European rearmament will soon prove a solution worse than the original problem. Before we get to that, it's important to mention the three reasons. زحزن እዩ ኣብ ኤሮፓ ዘሎ ድማ ተስፋ ዝበሃል የለን ኤሮፓ ፕላን የብሎም ወላ ስትራቴጂ የብሎም ብቀደሙ እቲ ፕላን ናቶም ኣብ ኔቶ ተፀጊዐ ነይሩ ካብ ኔቶ ድማ ዶናልድ ትራምፕ ክሓድም ይፍትና ኣሎ ፕላን ቢ ስለ ዘይነበሮም ድማ እቲ ፕላን ብናቶም ብራዕዲ ዝተበገሰ ሪኣርምን ዩሮፕ ዝብል ከዓ ሕጂ ሸበት በዲሎም ዘለዎምን ዘይብሎምን ኣኪቦም ኣፅዋር ክገዙ ይፍትኑ ኣለዉ ብናይ መን ገንዘብካ ኣፅዋር ክገብሩ ይፍትኑ ኣለዉ ኣብዚ ስምዑ ኤሮፓ ዘለካ እዚኣ መልእክቲ እዚኣ ዋላ ቆሪፅኩም ስደድብሎም this is going to be very useful Affairs and context, everyone. It's great to have you back. As the European Union is on track to militarize, is it indeed planning to confiscate its citizens' unused savings to boost the capabilities of its military-industrial complex? As I previously mentioned, Ursula von der Leyen's plan to rearm Europe heavily relies on private capital. She needs private capital to boost the European military-industrial complex. Several days ago, I uploaded a video on this shocking proposal, and today I'm going to add more details and more clarity. I know many of you are very concerned, and rightfully so, and judging by your comments on my previous video, you're shocked. So am I. A recently published article claims that the European ብሓፈሻ ሓንቲ ነገር ክርዳእኩም ዘሎ ኣብ ኤሮፓ ዘለኻ ጀርመን ሃሉ ዴንማርክ ሃሉ ስዊድን ሃሉ ኣብ ኔዘርላንድስ ሃሉ ፈረንሳ ሃሉ ኣብዘን ዩሮፒያን ዩኒዮን ሃገራት ዝበሃላ ዩሮ ዝጥቀማ ድማ ብፍሉይ ዘለኹም ኣብ ካሊእ ዘለኹም ኣብ ኤሮፓ እውን this is going to be a very serious matter ኣብ ጣልያን ዘለኹም ኣብ ኦስትሪያ ዘለኹም ኢስት ዩሮፕ ዘለኹም ኩላሃትኩም እንታይ ይብሉ ኣለዉ መንግስቲ ናይ ኤሮፓ ፕሬዚደንት ኮሚሽን ናይቲ ኮሚሽን ኡርሱላ ቫን ደር ላየን ሓድሽ ሓሳብ ኣንቂዳ ኣላ 10 ትሪልዮን ዝኸውን ገንዘብ ናይ ህዝቢ ሴቪንግ ኣብ ባንካ ቀሚጥካ ዘለካ ገንዘብካ 10,000 ዩሮ ድዩ 20,000 ዩሮ ድዩ 50,000 ዩሮ ድዩ 100,000 ዩሮ ብምሉእ እቲ ገንዘብ ካብኡ ንዑ ከም ሕጃት ሒዞም ካብ ባንክ ተለቂሖም ነቲ ሚሊታሪ ኢንዱስትሪያል ኮምፕሌክስ ዝበሃል ክገብሩ እዮም ስለዚ ቦምባታትን ፈንጅን ታንክን ዝስራሕ ብገንዘብካ ያ ባንክ ኮፍ ኢሉ ዘሎ ገንዘብካ ኢንቨስት ዘይትገብረቶ ኮይንካ ሴቪንግ ኣካውንት ተቐሚጡ ዘሎ ገንዘብካ ኤሮፓ ክጥቀመሉ ብዘይ ፍቃድካ ኦፍ ኮርስ ናትካ ገንዘብ ማስ ኮይኑ ክንደይ ግዜ ክኸም ኢለኩም እየ ገንዘብካ ከምዘይኮነ ኣብ ባንክ ዘሎ ምንታይ ትፈልጥ ኢለካ ኪድ ኣብ ባንክ ከይድካ ሕጂ ከውፅእ 20,000 ናተይ ሃቡን በሎ ኣይቦኻን እዮም ገንዘብካ ኣይኮነን ኪድ ቆፀራ ግበር ገለገለ ክብሉካ እዮም ቀልጢፎም ክቡካ ይደልዩን እዮም ባይ ደ ወይ ኣብ ስዊድን ዘለዉ ብዙሓት ተምሃሮ ናተይ ካብ ገንዘቦም $1,000 ናብ ስቶክ ማርኬት ናብ ክሪፕቶ ኢንቨስት ክገብሩ ከለዉ ዝኽልክልዎ እቲ ባንኪ ይኽልክሎም this is a clear indication ገንዘብካ ከምዘይኮነ ኣብ ባንክ ዘሎ ገንዘብካ በዚኻ ክትፈልጥ ዘለካ that's why ሰብ ኣካል ኣልተርናቲቭ ኢንቨስትመንት ግበሩ ዝብለኩም ምናልባት ናት ነፍስኹም ዝኻለ መስጣሕት ክትገብሩ ክትክእሉ ኣለኩም ስቶክ ማርኬት ጎዲሉ ኣሎ ገለመለ ኦኬ ስቶክ ማርኬት ይጎድል ይዲብ ድማ ክንደይ መክሰብ ድማ ይግበረሉ ኣብ ባንክ ዘሎ ገንዘብካ ኸ ናይ ምግዛዕ ዓቕሚ ይቕህን ጥራይ ዘይኮነ መንግስቲ ኤሮፓ ንዑ ወሲዱ ኣፅዋር ክሰርሕ ይሓስብ ኣሎ ፅባሕ ንግሆ ኣብ ውግእ ፌይል እንድሕር ገይሩ እንተደኺሙ ድማ እቲ ገንዘብ እቲ ንዑዓት ሒዙ ስለ ዝገብር ዘሎ ወይ ክውረስ ወይ ገለ ክኸውን እዩ ስለዚ ካብ ሕጂ ኣብ ባንክ ዘሎ ገንዘብካ ዎች ኣውት እዚ ኣብ ዩሮ ኒውስ ወሲድ ዝነበረ EU Commission unveils plan to channel 10 trillion of citizen savings into strategic investments ስለዚ ናብ ኣፅዋር ነቲ ገንዘብ ከም ሴቪንግ ተቐሚጡ ዘሎ ናይ ባንክታት ወሲዱ ካብቶም ባንክታት ኣብ ኢዱ ስለ ዘለዉ ኢንቨስት ክገብሮ ምዃኑ ብኡ ገይሩ ናብቲ ስትራቴጂክ ኢንቨስትመንት ዝበሃል ዘሎ ኣብ ኣፅዋር ክገብሮ ምዃኑ እዩ ዝንገር ዘሎ ስለዚ ዎች ኣውት ኣብ ኤሮፓ ዘለኻ ፅባሕ ንጎ ዋይ ዘምፃልካ ነገር The European Union Commission unveiled a plan to channel 10 trillion euros of citizen savings into strategic investments. These strategic investments are, of course, military assets, industrial infrastructure to produce artillery, ammunition, weapons, and such. If it does sound Orwellian to you, it clearly is quite surreal to see something like this even being discussed in a region of the world that
anyway እዚ ንሪኦ ዘለና ናይ ብሓቂ ዝሕዝንን ዘሰንብድን እዩ ዘለና መድረኽ ዘሰንብድ እዩ ስለዚ ኣስተውዒልካ ምኻድ ልዑል ኣገዳስነት ክህልዎ እዩ ሓንቲ ነገር እስከ ከተገርመኩም ትኽእል ገንዘብካ ፈሊጥካ ኣስተውዒልካ ኢንቨስት ግበር ክብለካ ከለኹ እንተወሓደ ገንዘብካ ኣብ ባንክታት መፃወቲ ናይ ሃገራትን ናይ ባንክታትን ኣይከውን ክንብለካ ከለና ነዚ ነይሩ ስለዚ ንቐፅል Lutnick, they announced a plan recently to create and sell gold cards, which would give non-Americans the ability to purchase the equivalent of a green card. The price for these gold cards, $5 million. That's a big ask. But now that may sound like a lot. The administration seems to be selling a heck of a lot of these gold cards already. Here's Howard Lutnick saying that he already sold 1,000 gold cards in a single day. 1,000 gold cards in a 24-hour period. أبز حلف حنت فيديو مسألكم نيرة دونالد ترامسي أمريكا جولدن كارد اختركب تدليقة 5 مليون دولار نزخف لنا جولدن كارد كنو بيننا أمريكا بمبال حدش حسابه بقيس نيرو يا ريت إيرتراونكم تتبقسي لكم نيرة guess what أبقى داميت معلتي شو حساب جزي أمانة كاردي بهالله نحنت كارد 5 مليون يواجه شو كاردي 5 بليون معلتي تيلو 5 بليون this is amazing سمعوها مسكاخد قراميهم سلازي creative thinking كم زاد اللي بزي خاتفل Let's listen to what Lutnick has to say. And by the way, yesterday I sold 1,000. It'd be $5 million, and they have the right to be an American. They have the right to be an American. As long as they're good people. And they're vetted. And they can't break the law. We can always take it away if they're like evil or mean or bad or something. Not mean, but you know, if they do something horrible, you can take it away. The U.S. gold cards may end up being one of the most popular revenue-generating activities we've ever done. So just how many people could we expect to buy these gold cards? $5 million is a lot of money. Is there enough people that we could actually sell these to? Well, Lutnick says that there's 37 million people who could afford it globally, and Donald Trump predicts that the administration can sell 1 million gold cards. Take a listen to this. 37 million people in the world. sometimes بلزلون ب5 مليون حنت كارد نا أمريكا حوس زي قناتي كتب لا تغل أبقى داميت معاتي شح كارد الشيطان دونالد ترامب دما 1 مليون كشيء نخلينا يزبل زلو 1 مليون ب5 مليون تربح كايو 5 تريليون تأتو كم زخلو سلازي this is amazing سلازي إذا حسابات زي out of the box thinking يبلوه نا أمريكا فلو يسقى فلو يجنزب بتعريف يمتعلو مالو بزيد ما يمتعلو مالو انتاي مكهو نابس وارت غيرو نابكال نابوق سلازي خيط جنزب جن متشي نابكال كتافي بحفشة ازي نعيا قري منيو كسب 5 تريليون كتو 5 خلو بزيز بحال دلو ناسي كارد زخجازو زغلو عقم زلوم 37 مليون حزب اللو بعالم ቻይናውያን ከሆኑ ሁሉ ህንዳውያን ከሆኑ ሁሉ ኢንዶኔዚያውያን ከሆኑ ሁሉ አፍሪካውያን ከሆኑ ሁሉ ሚሊዮነራት ክሳብ 37 ሚሊዮን አለው ካብዞም 37 ሚሊዮን 1 ሚሊዮን ተገዚልና አኽለና ይብሉለው ስለዚህ ዘገርም እዩ ሕጂ ናብቲ ናይ ዞባና ኩነታት ክሰግድ Ethiopia, where Prime Minister Abiy Ahmed has made key statements in his parliamentary address regarding the ongoing disputes with Eritrea and Egypt. The Ethiopian leader denied any intention of invading neighboring Eritrea amid the fears that Ethiopia might seize the port of Assab by force. ሕጂ እቲ ናይ ኢንተርናሽናል ሚድያ ብዛዕባ ኣቢ ዝበሎ ነቲ ኣቢ ክህቦ ዝደለየ ሓበሬታ ጥራይ ዝቕበል ዘሎ فتيوم أبي سلزو خفلهم زلودي ولا we don't understand again كل جزء framing عوضات أنا يتزينا نتي إثيوبيا كتب له تدلي حبريتات رايم زوجتي تميديا زبحال أبزرجي إيرترايم بزح الواحد قبره لنا أبي يوتيوب طريقهم مات فيديو بليز كومنت كصح فقط كلوا لكم جزء سلزي بالله قبره كيتكم إذا جيجا حبريتاي لكم حمر كتقبروا ما لكم حدا حجي سمعوه نسوز بلازلون نسوز بلازلون أفلالينا سرحنا دما أنا مجمريا انتي قبرالو نهزبنا من كحي هزبنا دما اتزفلته فليتو تدي فلته دما كيدو رياكشن كيب كله بمنتهى علامه ኢትዮጵያውያን ዝገብሮ ቪዲዮ መልሳ የድልዮን እዩ ኢንተርናሽናል ሚዲያ ዝግበር ተኮይኑ ግን መልሲ ምሃብ ኣገዳሲ እዩ ብፍላይ ኣብ ኤክስ ድማ ወሳኒ ተራሎ ፅንሒልና ክንሪአና ኤርትራውን መልሲ ይባላ ብዛዕባ እዚ ተወሳኺ መልሲ ትባላ ክንሪአና ሓደ ብሓደ Ethiopia, a landlocked country, seeks access to the Red Sea for economic and strategic reasons. Ethiopia has no intention of invading Eritrea for the sake of the Red Sea. What it wants is to have dialogue based on the principles of give and take in a way that benefits nations on principles of market. Let's solve this issue. If we leave it untouched today, it will create problems tomorrow. We are saying let's face it. We didn't say let's fight. While the ሕጅንታይ ዝብል ዘሎ ነቲ ጉዳይቲ ንሕና ብሓይሊ ነቲ ኣፍ ደገ ባሕሪ ናይ ኤርትራ ክንወስድ ድሌት ከም ዘይብልና ንብል ዘለና ኣፍ ደገ ባሕሪ በንካን ሓባን ምሳና ክንሰማማዕ ክንዘራረብ ኢና ንብል ዘለና ይብል ኣሎ ስለዚ እታ መላሓሱ ግን እዚያ ትክክለኛ ሓበሬታ ህዝቢ ኤርትራ ክሰምዓ ዘለዎ ግን እዚ እዩ ህዝባችን እያደገ ነው ህዝባችን እያደገ
እያንዳንዳችን ኢኮኖሚያችን እያደገ ነው፣ ህዝባችን እያደገ ነው። ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ፣ ትልቅ ሀብት ነው። ልናለማው አልቻልንም። ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት። ትንሽዬ አክሰስ ጋራንቲ ስጡ። እኛ ከፈረስን ሁላችሁ ትጠፋላችሁ። ትልቅ ስለሆነ ጥያቄያችን ይሄ ነው። እያንዳንዳችን ከመይ ዝበል ወደፋር ለማኒ ኣነ ዘይርዳእንን እዩ ወላ ብትን ደይትብል ማለሲ ንሕና እንድሕር ወዲቕና ንስኹም ክትጠፍዮም ከመይ ጌርና ኢና ንጠፍእ? ቅድሚ ሕጂ እኮ ከማኸ መንግስቱ ነይሩ እዩ። መንግስቱ ተሳዒሩ ሃዲሙ ጠፊ እዩ። ሃገር ዝፈረሰት የላን ማይ ፍሬንድ። ንስኻ ዳ ን30 ገለ ዓመት ድሕሪት ክመልስ ዝኽእል ርእሲ የብልካን እምበር ቅድሜኻ ሓደ መንግስቲ ፈሪሱ ኣብ ኢትዮጵያ and guess what, nothing happened. ሰራዊት ከማኻ ካብ ናትካ ዝበዝሕ ሕብረት ሶቪየት ዘዕተቆቶ ሰራዊት ነይሩ። ሓያል ሰራዊት ብእስራኤል ዝሰልጠነ፣ ብሰሜን ኮርያ ዝሰልጠነ፣ ብጀርመን ዝሰልጠነ you name it ኣብ ዓለም ዘሎ ብኩባ ዝሰልጠነ ደይሰልጠነኩም ከየለን ደይሰልጠኩም ኮይኑ እምበር ደይሰልጥነኩም ሰብ የለን ኣይሰልጠኩም ኒግን እሱ ይትፀገም። ሕጂ እንታይ ዝብል ዘሎ ክትፈርስ ኢኻ ንቡር እዩ ክትፈርስ ምዃንካ ፅንሕ ኢልካ በዓልካ ትብላ ኢኻ ክትፈርስ ምዃንካ ተረዲእካ ኣሎ። እስኻ ስለ ዝፈረስካ ዝፈርስ ኣብ ቀርኒ ኣፍሪካ ድማ የለን። ንስኻ ሃገር ኣይኮነን ክፈርስ ንስኻ ኢኻ መጀመርያ ክትፈርስ ካብ ስልጣንካ ድማ ክትለ ኢኻ። ስለዚ እንታይ ገብር ናይ ኢትዮጵያ ፀገም ናብ ኤርትራ ከፀጉዑ ይደሊ ኣሎ and the dumbest እቲ ስቱፒድ ዝኾነ ርእሲ ከም ዘለዎ ነዚ ስምዑ ሕጂ ኣብዚ ስምዑ ዋና ይስማዕ እኳ ነይረ። አንድ ግለሰብ ያን ግለሰብ ኩባንያ ማርስ ላይ ወጣለው የሚልበት ማርስ ወጥቼ ወርሳለው ቢልበት ዓለም ውስጥ እየኖር 30 እና 40 50 60 ኪሎ ሜትር ያለችን ቀይ ባህር ለመንካት አናልምም ማለት ሚቻል አይመስለኝም። this guy ቀዳማይ ነገር ናይ ሰብ ዝክርዳኩም ዘሎ እታ ዘረባ ካብ ሰብ ይሰምዕዋ ሓሲቡ ይኮነን ኢልዋ። ምክንያቱ እንተዝሓስብ ነይሩ መልሳው ስለ ዘሎ ኢለን ማስክ ንማርስ ክወራየ ክብል ከሎ ኣብ ማርስ ኣታጥዕና ኣለዎ ድዩ? ኢለን ማስክ ንማርስ ዝኸይድ ዘሎ ሰብ ስለ ዘይብሉ እዩ። ሶዳት ኣብ ካልእ ፕላኔት ቦታ ንክንሕዝ ኢሉ ዝኸይድ ዘሎ ዓሰብ ግን ናይ ሰብ ሃገር እዩ። ኣብ ባሕጎታትካ ፈኪሮም ከይዶም እዮም መቓብሮም ኣብሎ። ኤርትራ ናይ ሰብ ናይ ጀጋኑ ዓዲ እዩ። ፊልድ ማርሻል ናትካ ሕተቱ እንተዘይተረዲዩካ ጎኣስክ ንሱ ክነገረካ ኤርትራ እንታይ ምዃኑ ናይ ኦሮሞ ሓላፊ ዝነበረ ኣብ ጎንኻ ዘሎ ንሱ እቲ ቀደም መምህርካ ኮይኑ ዝስማዓካ ዘሎ ጎኣስኪ ንሱ ክነገረካ እዩ ብዛዕባ ኤርትራ ኤርትራ እንታይ ዝበለ ሃገር ምዃኑ። ስለዚ ማርስ ይቐለካ ንዓኻ ንኢለን ማስክ ወላ መንኮርኮር ኣለቃሕኒ ኢልካ ናብ ማርስ ትከፈትን ባሕሪ ክትረክብ ትኽእል ኢኻ። ንኤርትራ ገጽካ ምሕሳብ ግን መወዳእታኻ ይክኸውን። ምክንያቱ ታሪክ ኣለካ። ቅድሜኻ ክንደይ መንግስታት ሓሊፎም እዮም። ጉዳይ ናይ ኤርትራ ከቢድ ሕቶ እዩ። ንስኻ ስለ ዝደለኻዮ ንስኹም ስለ ዝደለኹሞ ኣይኮነን። ኤርትራ ድማ ንቑፅ ዝኾነ መልስያ ትቦም ዘላ ከምዚ ነቲ ሓሳባት ናቶም ኣይኮነን ሎሚ እየ ዝብለኩም ዘሎ። ኤርትራ ኣብቲ ዝፀንዐ ገዳ ከላ ዲያሎግ ንግበር ምስ በልዎ እንታይ ኢለቶም ጎ ቱ ሄል ንሳኹም ዲያሎግ ዝበሃል የለን ብይን እግባይ ዘይበሃሎ ብይን ስለ ዝተዋሃበና ካብ 2009 ክሳብ 2020 መለስ ዜናዊ እንታይ ዝብል ነይሩ ክሳብ ዝመውት ማለት እየ ንሕና ዲያሎግ ክንገብር ኢና እንደሊ መስጊድ ኣብ ክልተ ትምቀል ኣላ ዶ ሓንቲ ክሽና ኣብ ክልተ ዝተመቐለት ኣላ ዶ ሓንቲ ናሃትኩም ትመቐል ክትረዳዳእ ስለ ዘይከልካ ቤት ፍርዲ ከይድካ ወሳኒ ዝኾነ እግባይ ዘይበሃሎ ወይ እውን ዲስካሽን ዘየድልዮ ውሳነ ይበካ ክትቅበሎ ጥራይ ዘለካ። ስለዚ ሰብኣይ እንታይ ዝብል ዘሎ ማርስ ከይድና ሰባት ንማርስ ናኸደ ከሎ ቅድሜኻ ማርስ ከይሰምዑ ከለዉ ኤርትራ ከይዶም እዮም ፈቲኖም እዮም እኮ ዘይተፈተነ ነገር ተዝኾኑ ክሓቅካ ኣለካ ዝተፈተነ እዩ። ምናልባት ኣብ ካልካ ከይድካ ክትፍትን ትኽእል ኢኻ። ናብ ኤርትራ ገፅካ ግን ንጥፍኣትካ ጥራይካ ትፍትን ዘለካ ዝብሎ የድልዮ ኣሎ። ኦኬ ዲስ ኢዝ ዋን እዚ ሓደ ናይቲ ዝገብሮ ዘሎ እዩ። ኣቢ እዚ ኩሉ ዘግዕሮ ዘሎ ኩነታት ግን ሓንቲ ነገር እያ ኣሜሪካ ይኹን ማሕበረሰብ ዓለም ሸለል ክብሎ ከም ዝኽእል ግምት ወሲዱ ኣሎ። ዋይ ኢዝ ዛት? እዚኣ ስምዕዋ ሕጂ investment in American. There's a lot going on. The UAE just announced a $1.4 trillion investment in American AI. NVIDIA just committed to spending hundreds of billions of dollars on American chip manufacturing. So እንታይ ንርኢ ኣለና UAE ዝበሃል ናይ ኢማራት ሃገር ማለት እዩ። ኣብ ኣሜሪካ ክንደይ ኢንቨስት ክገብር ምዃኑ ነጊሩ ኣሎ 1.4 ትሪልዮን ገንዘብ ኢንቨስት ክገብር ምዃኑ ሓቢሩ ኣሎ። 1.4 ትሪልዮን እዩ ዝብለኩም ዘሎ this is a lot of money. ንባዕሎም ሰብ ኣለዎም የብሎምን ካበዮም ከምፅወት ገንዘብ ከማን ርግፀኛ ኣይኮንኩን ኣነ ግን 1.4 ትሪልዮን ስለምንታይ 1.4 ትሪልዮን ኣብ 10 ዓመት እዮም ኢሎም ዘለዉ ኣብ 10 ዓመት ኢንቨስት ክንገብር ኢና ኢሎም ሚኒስትሪ ጉዳያት ወፃኢ ናይ UAE ዘሎ ኣብ ኣሜሪካ ከይዱ ምስ ዶናልድ ትራምፕ ምስ JD Vance ምስ ኩሎም ቶም ሰክረታርናቱ ክዕልልን ክፃወትን ቀኒዩ 1.4 ትሪልዮን ኢንቨስት ክገብር ኢሎም 1.4 ዝበለሉ ምክንያት ድማ ኣለዎ ንስዑድያ ንክሓልፍ ኢሉ
ካብ سعوديا ንላዕሊ ናይ ዶናልድ ትራምፕ መሓዛን ክኸውን ስለዚ እቲ ውድድር ኣብ መንጎ سعوديا ኢማራትን ዘሎ ንሰማይ ይበፅሕ ዘሎ ናብ ጠፈር ይበፅሕ ዘሎ ናይ سعوديا ንጉስ 1 ትሪልዮን ኢንቨስት ክገብር ኣብ ዝመፅእ ዘሎ 4 ዓመት ዝበሎ ዶናልድ ትራምፕ ቀዳመይቲ ናይ ወፃኢ ጉዕዞናቱ ንسعوديا ክገብራ ኢሉ ነይሩ ስለዚ እዚ ኩሉ ናይ ብስፑቲን ዝግበር ዘሎ ዲስካሽንስ እዚ ኩሉ ኔጎሲዬሽንስ ቲም ናይ ዶናልድ ትራምፕ ንسعوديا ዝጓረ ዘሎ ንዕኡ ንምስዓር እዚ ኢማራት ድማ 1.4 ትሪልዮን ኢንቨስት ክገብር ኣነ 50ኹም ቀዳማይ ናትካ መሻርክ ትግበረና ኣሜሪካ ይብሎ ኣሎ ስለዚ ኣሜሪካ UAE ንዝገብሮ ጉዳይ እናራየ ዓይኑ ክፀቅጥ ወይ ከዓ ናይ መፀለሚ ዳቢሳ ገይሩ ክኸይድ ክፍትን እዩ ዝደለየ እንተገበረ ከምኡ ሕማቅ ኣሜሪካ ዝኾነ ይኹን ኢት ክትእቱ ከም ዘይትኽእል ዘርኢ ምክንያት ንርኢ ኣለና እቲ እውን ፅቡቅ ነገር ኣብ መንጎ سعوديان ኣሜሪካ ኣብ መንጎ سعوديان ኢማራትን ንመን ኢኻ ትመርፅ ይኾነ that's the sweet part ዝጣዕመ ክፋልናቱ ኣብ መንጎ እዚኦም ክልተ ሃገራት ንመን ኢኻ ትመርፅ እሱ ጥራይ ግን ኣይኮነን ክልተ ሃገራት ጥራይ ኣይኮነን ኣብ ፀወታ ዘለው ኣብዚ ፀወታ እዚ there is a lot in the game ብዙሓት ሓይልታት እዮም ዘለው ምክንያቱ መጀመርያ ነዚ ኣብ መስምዕዋ ኣተሓሒዝና ንኩሉ ክንሪኦ ክንፍትና ንኣቢ ዘዕፍሮ ዘሎ ድማ ካብ ምንታይ ዝተበገሰ ዘረባ ክኸውን ከም ዝኽእል ንምግማቱ ክጠቕመና ዘስምዑ ሕጂ Thankfully, our forces completely destroyed the enemies and equipment and seized large quantities of their weapons. We dedicate these victories to our people and we affirm our progress on all fronts of combat until victory is complete by saving our entire country from the filth of the militia and its supporters. We wish eternity for our martyrs, a speedy recovery for the wounded, and we ask victory from ስለዚ ኣብ ሱዳን ድማ ከም ንሪኦ ዘለና ሰራዊት ናይ ሱዳን ኣብ ካርቱም ኣገዳሲ ዓወታ መዝጊቡ ከም ዘለዎን ነቲ ዘለዎ ኩነታት መመሊሱ ክሕይል ከም ዝደሊ ዘለዎን ስለዚ እንታይ ኢና ንርኢ ዘለና ሕሜቲ እናተሰዓረ ኣብ ዝኸደሉ ዘሎ ኢማራት ዝበሃል ሃገር ብዙሕ ጌም ክፃወት ከም ዝኾነን ነቲ ኩነታት እቲ ድማ ኣብ ኣሜሪካ ዝኾነ ይኹን ውሳነ ንኸይትገብር ክዕንቀፍ ምዃኑን ክሕዝ ምዃኑን ክርዳኣና ክኽእል ኣለዎ በዚ ድማ ብክልቲኡ መንገዲ እዚ ገንዘብ ናይ ካብ ኢማራት ዝመፅእ ዘሎ ገንዘብ ነቲ ኣብ ዞባና ዘለዎ ፀወታ ምስ ኢትዮጵያ ዘለዎ ፀወታ ድዩ ናብ ዓሰብ ገፅካ ንምኻድ ዝግበር ዘሎ መናውራ ኣሜሪካ ዝኾነ ይኹን ተሪር ስጉምቲ ንኸይትወስድ ቀፂሉ ድማ ኣብ በዓል ሱዳን ዝግበር ዘሎ ወይ እውን ኣብ ደቡብ ሱዳን እውን ክፍተን ዝኽእል ኣብ ሶማልያ ዝግበር ዘሎ ኣብ ኩሉ ነገራት ኣብ ምትትታው ኢማራት ዓብ ተራ ክፃወት ምዃኑ ስለዚ سعوديا ኣብ ኢትዮጵያ ከይዳ ቀልጢፉ ኣቢ ኣሕመድ መልሓሱ ከለስልስ ከም ዘለዎ ጌራቶላ ንቐፅል ኣብዚ ንመለስ Even after independence, Ethiopia continued to use the port until the Eritrean-Ethiopian War of the 1990s that arranged peace deal case. Peace deal with Eritrea have surfaced. Eritrean troops have not been in the region. While Abiy Ahmed believes that the situation in Tigray will be resolved soon, controversial Grand Ethiopian leader has announced that the controversial Grand Ethiopian Renaissance Dam, or the GERD, a multi-billion-dollar mega dam on the Blue Nile, will be fully inaugurated within 6 months. ጎኒ ጎኒ ናይዚ ሕጂ ዝኸውን ዘሎ ኩነታት ድማ ኣቢ ኣሕመድ ናይ ኒል ሕቶ ድማ ቀልጢፈ ነቲ ዲጋ ክውድኦ ይብል ኣሎ ኔክስት ፕሮጀክት ናቱ ድማ እንታይ ከም ዝኸውን እውን ይዝረብ ኣሎ ስለዚ እቲ ሕቶ ግብፂ ዝበሃል ሃገር ካብ ኢትዮጵያ ኣመና ሰልቺዎ ከም ዘሎን እቲ ኩነታት ኣብ ኣኽር ጥርዚ በፂሕዎ ከም ዘሎ ኢና ንርኢ ዘለና سعوديا ዝበሃል ናይ ኢማራት መምላስ ኣብቲ ዞባ ንዝገብሮ ዘሎ ፈተነታት ክቐትልዎ እዮም ዝፍትኑ ዘለው ስለዚ سعوديا ብዝከኣሎም መንገዲ ኢማራት ዝበሃል ኣብ ምስ ኢማራት ኣብ ብርቱዕ ዝኾነ ህልኻት እዮም ስለ ዘለው እዚ ህልኽ እዚ ንኤርትራ ገዳሲ እዩ ተረዲኹም ኣለኹም እዚ ህልኽ እዚ ምክንያቱ እዞም ክልቲኦም እንድሕር ተረዳድዮም ብፍላይ እቲ ኢማራት ዝበሃል ንسعوديا ከደቅሶ እንድሕር ክኢሉ ኢግኖር ግበሮ ነዚ ጉዳይ እዚ ክብል እንድሕር ኮይኑ ብዙሕ ረበሻ ክፍጥር እዩ ክሳብ ግብፅን سعوديان ኣንፃሩ ኮንፈረንስ ዝገብርዎ ዘሎ ዲፕሎማቲካሊ ንኤርትራ ብዙሕ ደገፍ ክትረክብ እያ ብወታደራዊ ኤርትራ ነብሳ ትኽእል ሃገር እያ እዚ ፅቡቅ ጌርኩም ሓዝዎ ብወታደራዊ ዓይኒ ኤርትራ ነብሳ ትኽእል ሃገር እያ ካብ ኣቢ ይኹን ካብ ሸይጣን ተፍራያ የብላን ፖለቲካሊ ኤንድ ዲፕሎማቲካሊ ግን ፀቕጢ ክገብሩላ ስለ ዝኽእሉ እገዳታት ክቐፅል ስለ ዝኽእል ነቲ እገዳታት ብመንገዲ እዚኦም ክግበር ዝኽእል سعوديا ኮንፈረንት ክገብሮ ትኽእል ክትሓግድ ትኽእል ወይ ክትሕግዝ ትኽእል ልዕሊ ኩሉ እውን ምስ ኤርትራ ዝግበር ዘሎ ዝምድና ኣብ ገለ ክፋል እውን ገለ ፅቡቅ ዜና ንሰምዕ ንኸውን ዝብል ዘረባታት እውን ኣሎ እዚ በቲ ሓደ መንገዲ በቲ ሓደ መዳዩ ክንሪኦ ከለና ኣቢይ ኣሕመድ ነዚ ጎስጓስ ናይ ባሕሪ ዝገብሮ ዘሎ ብዝሰፍሐ መልክዕ እቶም ናቱ ፕሮፓጋንዲስትስ ደርፍታት እናገበሩ ዓሰብ ናትና እዩ ዝብል ባንዴራታት እናገበሩ ነቲ ህዝቢ ንምልዓዓል ስምዒት ናይ ህዝቢ ንምልዓዓል ዝገብርዎ ዘሎ ካልእ ፈተነ እዩ ነዚ ሕጂ ንጎኒ ንግደፎ ቀዳማይ ኢሹ ናቶም ኮይኑ ዘሎ ኣብቲ ጉዳይ ናይቲ ዘለዎም ንኸይድ እንታይ ይብሉ ከም ዘለዉ ነዚ ስምዑ ሕጂ
ትግራይ ምስናይ አምሓራ ሓይሊ ተላፊኑ ክሰርሕ ምጅማሩ ሚኒስተር ምክልኻል ኢትዮጵያ ዘውፅኡ ሓበሬታን ብዙሓት መርድኡ ኮይኑ እዩ ብጀነራል ምግቢ ሃይለ ዝምርሑ ጥቃት ሓይልታት ፋኖ ተደምሲሶም ጀነራል ምግቢ ሃይለ ስምምዕነት ብሪቶሪያ ንኽፈርስ ዝገብሩ ምንቅስቃስ ስልጣን ግዜያዊ ምሕዳር ንምምንጣል ይሰርሕ ነይሩ ተባሂሉ ዝተኸሰሰ እንትኸውን እቲ ክስ ሰራዊት ኢትዮጵያ ድማ ንጀነራል ምግቢ ሃይለ ክምስ ዘበሉ ይመስል ጀነራል ምግቢ ሃይለ ነቲ ብምክልኻል ሓይሊ ኢትዮጵያ ዝወፀ መግለፂ መሰል ካብ ሓቂ ዝረሓቐ ዘይተደለየ ፕሮፓጋንዳ ከም ዘሎ ዘመላኽቱ ክብሉ ይምላሽ ይብሉም ጀነራላት ምስ ሻዕብያ ጀነራላት ምስ ፋኖ እናዛመድካ ውዕሊ ፕሪቶሪያ ንምፍራስ ዝግበር ምንቅስቃስ እዩ ዝበለ ምግቢ ሃይለም እቲ ፀለመን ንዕኡን ህዝብን ትግራይ ከም ዘይምጥኖ እዩ ዝዛረበ ኣጋጣሚ ኮይኑ ካብቲ ናይ 17 ዓመት ህብረታዊ ቃልሲ ጀሚሩ ክሳብ ቅድሚ 2 ዓመት ዝነበረ ኩናት ካብ ሞት ዘምለጥኩ ሰብየ ብፍላይ በዝሓልፈ ዝነበረ ኩናት ናይ ምሟት ሰፊሕ ግዜ ድማ ነይሩ ግን ድማ ታሪፈውን ንሞት ዝፈርሕ እውን ኣይኮንኩን ግን ድማ እቲ ኣብ ልዕለይ ዝግበር ዘሎ ሓሶትን ፀለመን ከም ግለ ኣይኮንኩን ዝሓሰበ ከም ህዝብ ትግራይ ይኹን ፌደራል ከምውን ነቲ ቀጠና ይጠቅምን ክእረሙን ኣለዎ ንሕና ባህግና ሰላም እዩ ውዕሊ ፕሪቶሪያ ሰራዊት ምክልኻል ኢትዮጵያ ብጀነራል ምግቢ ሃይለ ዝተዋደደ ዝበሎ ውግእ ከም ዝደምሰሰ አፍሊጦም ወፍሪ ሓድነት ተባሂሉ ብጀነራል ምግቢ ሃይለ መሪሕነት ዕጥቋት ፋኖ ብምትሕባር አንጻር ሰራዊት ምክልኻል ኣብ ዝተፈላለዩ ክልላት አምሓራም ውግእ ተኻይዱ ኣፍሺልናዮ ክብልም ሚኒስትር ምክልኻል ኢትዮጵያ ኣማስዩ ዘርጉ ሓበሬታ መልክት ዘሎም እቲ ብግሉባዊ ሓድነት ኣብ ዝተፈላለዩ ዞባዊ ወረዳታት ክልል አምሓራም መጥቃዕቲ ንምፍጻም ብፋኖ ተጠቂሙ እናመረሐ ዝበሎም ጀነራል ምግቢ ሃይለም እቲ ውግእ ብሰዓራይነት ሰራዊት ምክልኻል ተዛዚሙሎ ክብል ገሊጾሎም ብርጋዴር ጀነራል ምግቢ ሃይለ ንህዝቢ ትግራይ ኣብ ግጭት ተጥሒሉ ብሞት ብዙሓት መንእሰያት ትግራይ ተሓታቱ እዩ ዝበለም ሚኒስትር ምክልኻል ኢትዮጵያ ኣብዚ ሕዚ እዋን ድማ ኣብ ትግራይ ኮይኖም ፀረ ሰላምን ልምዓትን ምንቅስቃስ እናገብረ እዩ ዝርከብ ይብል ኣብዚ ሕዚ እዋን ድማ ኣብ ክልል አምሓራ ንኣኽረርቲ ዕጡቃት ፋኖ ብምምራሕ አንጻር ሰራዊት ምክልኻል ብሽም ሓድነት መጥቃዕታት ተኻይዱ እንትኾነ ግና ኣፍሺልና ኢና ክብል ገሊጾሎም ክልተ ግዜ ሰራዊት መንግስቲ ፌደራል ኣጥቂዑ ብምባል እውን ዝኸስስ እቲ ሚኒስትር ምክልኻል ኢትዮጵያ ጀነራል ምግቢ ሃይለ ኣብዚ ሕዚ እዋን ኣብ ወፍሪ ስርቂ ማዕድናትን ወርቅን ትግራይ ተዋፊሮም ብኤርትራ ገይሩ እናውፀ ይሸይጥ ከም ዘሎ ዝኸሰሰ እቲ ሚኒስትር ምክልኻል ኢትዮጵያ ኣብ ዘበነ ኢህወደግ እውን ፈፂምዎም ዝበሎም ገበናት እውን የዘኻኽር እቲ መግለፂ ኣብዚ ሕዚ እዋን ኣብ ትግራይ ስምምዕነት ፕሪቶሪያ ንኽፈርስ እውን ዓብይ ፃዕሪ ይገብረሎ ብምባል ንጀነራል ምግቢ ሃይለ ዝኸሰሰ እቲ ሚኒስትር ንግዜያዊ ምምሕዳር ትግራይ ብሓይሊ ተቆፃፂሮም ኣብ ፀረ ሰላምን ፀረ ልምዓትን ምንቅስቃስ ኮይኑ ማህተም ምምሕዳራት ይምንጥልሎ ብምባል እውን ይኸሶም እዚ ነቲ ዕሱብ ፋኖ ከም ተሓባባሪ ተጠቂሞም ነተኽራሪ ኣብ ገዛእ ክልሉም ኣብ ዘይድሊ ዕንወት ክዋፈር ገይርዎሎ ብምባል ድማ ንፋኖ መሪሑ ኩናት ብምውላዕ ይኸሶ እቲ ሚኒስትሪ ይኹን እምበር እቲ ብሽም ሓድነት ዝተጀመረ ወፍሪ ርኡይ ሰብኣዊ ነዋታኑ ኪሳራታት ስዒቡ እዩ ይብል እቲ መግለፂ ሚኒስትር ምክልኻል ኣብ ደቡብ ጎንደር ብሓፈሻ እንታይና ንርኢ ዘለና እዚ ኣብይ ኣሕመድ ኣብ ፓርላማ ክዛረብ ከለውን ኣቐዲሙ ነዚ ኩነታት እዚ ዝምልከት ተዛሪቡ ነይሩ እዩ ብቃሉ ዳ ይጠቀሶን በርጃ ስምዕዋስከ እንዲገነዘብ የምፈልገው ነገር በየከባቢው የምንዋጋቸው ሰዎች የድንቁርና ጌቶች ናቸው። የምንዋጋው ከድንቁርና ጌቶች ጋር ነው። እነዚህ ሰዎች አትማሩ፣ አትታከሙ፣ አትረሱ የሚሉ ናቸው። የሚገርመው አንድ አካባቢ ላይ የኤችአይቪ፣ የስኳር፣ የወባ መድኃኒት ከፋርማሲ አውጥተው የሚደፉ ግን ለዛ ህዝብ የሚታገሉ ኃይሎች ያሉበት ማዳበሪያ ለህዝቡ እንዳይደርስ የሚጥሩ ናቸው። እንታይ ኢሉ ነይሩ ንሕና ንዋግኦም ዘለና ሓይልታት ኣብ ኢትዮጵያ ዘለዉ ደናቑር እዮም እዩ ዝብል ዘሎ ደናቑር ስለ ዝኾኑ ብዛዕባ ህዝቢ ዘገድሶም ኣይኮኑን ንህዝቢ ከሳቕዩ ህዝቢ ናብ ድንቁርና ንክኸይድ ዝፅዕሩ እምበር ንህዝቢ ዝሓልዩ ከም ዘይኮኑን ባዶ ርእሲ ዘለዎም ምስ ደናቑር እየ ዝዋጋእ ዘለኹ ብምባል ደናቑር ክሳዕ ክንዱ እንተኮይኖም ንዖም ምስዓር ከም ዘይከኣለ ኣብይ ኣሕመድ ወሬ ተኣሚን ኣሎ ነቲ ጉዳይ ዝካየድ ዘሎ ክስዕሮ ከም ዘይከኣለ ብወግዒ ንሪኦ ኣለና ምክንያቱ ብዙሕ ፈቲኑ ይፈኪር እዩ ዓቕሚ ኣለኒ እዩ ተኣልዮም ይኽእል እየ ከምዚ ክገብር ክእል ኢሉ ይፍክር ነይሩ እዩ ኩሉ እቲ ፈኸራ እንታይ ኮይኑ ሕጂ ጥራይ ተሪፉ ሕጂ ኣብ ካራክተር ኣሳሲኔሽን ብስነ መጎት ብዝርርብ ክዘራረቡ ዘይክእሉ እዮም ገለገለ ዝብል ዘሎ እዛ ናብ ጀነራል ምግበይ ኣተኪራ ከይዳ ዘላ ግን ኣብ ልዕሊኡ ሰፊሕ ዝኾነ ፕሮፓጋንዳዊ ኣብ ጥራይ ዘይኮነ ኩሎም ቶም ናቱ ኣለዉ ዝበሃሉ ፕሮፓጋንዲስትስ ናቱ ኩላታ ዘረባ ድማ ጥቕልል ኢላ ናብ ኤርትራ ገፃ ንምፅጋዓ እዩ ብኩሉ መንገዲ ናብ ኤርትራ ገፅካ ንምፅጋዓ
ወርቂ በኤርትራ ገይሩ ይሰድድ ከም ዘሎ ምስ ኤርትራ ርክብ ክካየድ ከም ዘሎ እንታይ ናይ ዝረብሕ ወርቂ ኣለዎም ይወደይ ምንን ክብሉ ዝነብሩ ሰረቕቲ ዝኾነ ሃገር እንትርፎ ስርቅን ሓሶትን ካልቁም ነገር ዘይትርእየሎም ፕሮፓጋንዲስት እዮም ዘለው ኤርትራ ዝኣክል ወርቂ ኣለዋ ናባኻትኩም ትጥምተሉ ምክንያት የብላ የግዳስ ኩሉ ግዜ ኣብ ኤርትራ ስኬፕ ጎት ናትኩም መህደሚት ኤርትራ ስለ ዝኾነት ንኤርትራ ከም ድሌትካ እና ወንጀልካ መንባር ንቡር ትርእዮን ንቡር ባህልን ስለ ዝኾነ ብተዓዲ ኩሎም ከም ትርእዮም ዘለኹም ነዚ ጀነራል ምግበይ ዝበሃል ዘሎ ኣብ ልዕሊኡ ሰፊሕ ዝኾነ ፕሮፓጋንዳዊ ዘመተዮም ገይሮም ዘለው ሃብታም ምዃኑን ብዙሕ ገዛውቲ ዝውንን ምዃኑን ኩሉ እቲ ሃብቲ ብስርቂ ከም ዝገበሮን ሚልዮኔር ምዃኑን ገዛውቲ ኣብ ኣዲስ ኣበባ ከም ዘለውን ምስ ወርቂ ዝተሓዝ ቢዝነስ ከም ዘለውን ኣብ መቐለ ይኹን ኣብ ኣዲስ ኣበባ ኣብ ዓድዋ ብዙሕ ትካላት ከም ዘለውን ብኤርትራ ገይሩ ንዱባይ ገፁ ሰሪቑ ወርቂ ይሸይጥ ከም ዘለውን ዝብል ዘረባ ከም የለን እነዚ ኩሉ እናፈለጡ ከለዉ ክሳብ ሎም እንታይ ጠጠው ኣቢልዎም ነይሩ ኣካል ናይ ትብልሽውና ስለ ዝኾኑ ድዮም ጠጠው ኢሎም ነይሮም ኩላ እዛ ዘረባ ግን ሓንቲ ነገር ጥራይ ተብርሃልካ እዚኣ ካርታ እዚኣ ራይዋ ካብዚኣ ካርታ እዚኣ ትብገስ እዚ ሕጂ ዝካየድ ዘሎ ኩናት ፋኖ ዝበሃል እቲ ናይ ፋኖ ሓይሊ ምዕራብ ናይ ኢትዮጵያ እዩ ዘሎ ምስ ሱዳን ርክብ ዘለዎ ሃገር እዩ ምስ ሱዳን ርክብ ዘለዎ ስለ ዝኾነ እቲ ሰራዊት ናይ ሱዳን ድማ ነቲ ካርቱም ገጹን ነቲ ወገን ናብ ኢትዮጵያ ዘሎ ዶብን ይበትከ ከም ዘሎን ድሮ በቲኽዎ ከም ዘሎን ካብ ካርቱም ድማ ክዓልየ ይፍትን ኣሎ ስለዚ ኣብ መንጎ ኢትዮጵያን ሱዳንን ዘሎ ቀጥታ ዶብ ሰራዊት ናይ ሱዳን ክቋፀሮ እዩ ቁጥሪ ሓደ this is very dangerous እቲ ዶብ ናይ ሱዳንን ናይ ኢትዮጵያን ዘሎ ሰራዊት ናይ ሱዳን ተተቆጻጺሮ ሰራዊት ናይ ሱዳን ብኤርትራ ሰራዊታ ብኤርትራ ይስልጥን ዘሎ ኤርትራ ድማ ዓብዪ ደገፍ ትገብረሎም ከም ዘላ ይዝንገር ስለዚ እቲ ቦታ እቲ ምስ ኤርትራ ብቐረባ ስለ ዝሰርሕ ዘሎ አብይ አሕመድ ኢማራት ማለት እዩ በኢትዮጵያ ገይራ ናፍቲ ውሽጢ አርኤስኤፍ ክሰዶ ትኽእል ዕጥቅን ስንቅን ክሰልጥ ኣይክእልን እዩ it's very important that's why ናይ ደቡብ ሱዳን ዕግርግር ዝጅምር ዘሎ ካብ ኬንያ ብደቡብ ሱዳን ጌርካ ክትእቱ እንድሕር ኮይንካ ዝኾነ ኣብ ዊልያም ሩቶ መጋበርያ ናይ ኢማራት ምዃኑ ርኢና ኣለና ንሕሜት ድማ ከም ሃገር ኣብ ናይሮቢ ተቐቢለየ ኣለኹ ይብላ ኣሎ ስለዚ ኣፅዋር ብደቡብ ሱዳን ገይሩ ንኽእቱ ክፍትን እዩ ማለት እዩ that's why እቲ ኣብ ደቡብ ሱዳን ዝግበር ዘሎ ኩነታት ፕላን ቢ ክኸውን ከም ዝኽእል ኢና ንርኢ ዘለና እንድሕር ነዚኣ በቲኾም ኣለው ሓንቲ ግንባር እያ ግብፂ ዝበሃል ሓይሊ ኣሎ ንኣብይ ኣሕመድ ካብዚ ሕጂ ዘለዋ ሽግር ክወፅእ ዘይደልዮ ግብፂ ድማ ምስ አልቡርሃን ይትሰርሕ ዘሎ ብቐረባ ስለዚ ብቐጥታ ምስ ፋኖን ምስ ህወሓትን ሎጂስቲካዊ ደገፍ ክገብርን ወታደራዊ ስልጠና ንክብል እቲ ዝበለፀ ምቹእነት እዩ ኣብ ልዕሊኡ ድማ ሰፊሕ ዝኾነ ዶብ ትግራይ ይኹን ኣምሓራ ምስ ኤርትራ ኣለዉ ስለዚ ክልቲኡ ወገናት ምስ ኤርትራን ምስ ሱዳንን ምስ ግብፅን ቀጥታዊ ርክብ ክገብርሉ ዝኽእሉ መንገዲ ተፈጢሩ ስለ ዘሎ ኣብይ ኣሕመድ ሸርኢ ገይሩሉ ዘሎ ንሱ እዩ ራዕዲ ፈጢሩሉ ዘሎ ንሱ እዩ ካልእ ኣርስቲ ይኮነን ሕቶ ናይ ዓሰብን ገለን ኣይኮነን ኣብዚ እዋን እዚ ኣቢ ኣብ ሕቶ ናይ ዓሰብን ገለን ኣይኮነን ዘሎ ኣቢ ንኢትዮጵያ የትሕናዱ ኣየትሕናን እዩ ዘሎ እቲ ሕቶናቱ ኣብ ጉዳይ ናይ ኢትዮጵያ ኣብታ ስልጣኑ ክቕፅል ይኽእል ዳይክእልን እምበር እዚ ጉዳይ ናይ ባሕርን ናይ ገለመለን ፈርጌት እዩ ካብ ተረካብ ዘረባይ ደይ መደይ ኢሉ ዝገብሮ ዘሎ እዩ ኣብዚ ስምዑ ክልተ ነገራት ከርእየኩም እየ ጀዋር ሓንቲ ፅሕፍቲ ውፅኢ ነይሩ ድሕርቲ ናይ ሚኒስትር ምክልኻል while Abiy in his parliamentary speech thought to reassure the public about the potential resumption of war in the north fighting has intensified in both Amhara and Oromia regions in addition to ongoing clashes west and east Shua ስለዚ ኣብይ ኣሕመድ ብዛዕባ ናይ ዓሰብን ናይ ገለመለን ክዛረብ ኢሉ ክፍክር ዝሓስብ ዝነበረ ኮሎ ገና ንሱ ከይበፅሐ ናይ ፋኖ ናይ ኦሮሞን ክልቲኡ ግንባራት እናሓየለ ይመፅእ ከም ዘሎ ኣብ ኣምሓራ ማለት እዩ ፋኖ ግሩፕስ ሃቭ ላውንችድ a coordinated offensive ስለምንታይ ከትግራይ ይሕግዝዎም ኣለዉ ዝብል ዘሎ ንመጀመርያ ኦርጋናይዝድ ወይ ከዓ ኮኦርዲኔትድ ዝኾነ ብኩሉ ግንባራት ክሓርምዎ ስለ ዝጀመሩ ከምዚ ዓይነት ዓቕሚ የብሎምን በብወገኖም ዝሰርሑ እምበር ብሓደ ኮይኖም ክሰርሑ ዝኽእሉ ይኮኑ ዝብል እዩ ናይ ትግራይ ሓይሊ ትእዛዝ ዘለዎ ሰራዊት እዩ ተርዲኹምኒ ትግራይ ሰራዊት እዩ ዘለዋ ፋኖ ግን መልሻ እዩ ፋዕብትን ዝበለ እዩ ስለዚ ተኣከበ ሓይሊ ኣይኮነን ዘሎ እሱ ትፍልሊ ብቁፅሪ ፋኖ ፀቢቑ ክበዝሕ መኻለ ነይሩ ምክንያቱ ኣምሓራ 20 ሚልዮን 25 ሚልዮን ዝኾኑ ህዝቢ ስለ ዝኾኑ ስለዚ ካብ ፋኖ ክወፅእ ዝኽእል ሰራዊት ኣዝዩ ዓብዪ እዩ ትግራይ ውሕድ ህዝቢ እዩ ፍልልይ ግን ቁፅሪ ይኮነን ትግራይ ኦርጋናይዝ ዝኾነ ሰራዊት እዩ ዘለዋ ኦርጋናይዝ ዝኾነ ሰራዊት ትእዛዝ ክቕበል ዝኽእል ትእዛዝ ተኸቲሉ ድማ ክኸይድ ዝኽእል ኣብ ኣምሓራ ግን ኣብ ከምኡ ደረጃ ስለ ዘይበፅሑ ሕጂ ንመጀመርያ ግዜ ኦርጋናይዝድ ኮይኖም ክሃርምዎ ስለ ዝጀመሩ ልቡ ጥፊኦም ኣለዉ ዳትስ ዋይ ድማ ንትግራይ ዝሕውስ ዘሎ ስለምንታይ ፕሮፓጋንዳ ንምግባር ቅድሚ ሕጂ ገለ ተረፍ ነይርዎ ጁንታ ከምዚ ይገብርሉ ኣለዉ ስለ ዝብል ዝነበረ
مساك تتحازلو سلازله كاب شعبيات بالقال دما حجي ناب تግራይ ወሪዱ شعبيا يحجزو زلو انه هوحات نጌታቸው ዝሰጎግዎ ገለ እንዲብል ነይሩ ሕጂ ወሪዳ ታና شعبيا ስለዝሞተት شعبيا ዲፕሎማት ናቱ ዲፕሎማት በስመራ ፀዊዑ ንሕና ዝኾነ ይኹን ምንቅስቃስ የብልናን ንገብሮ ዘለና ኣብ ሉላዊ መሬትና ኢና ዘለና ሰራዊትና እውን ኣብ ሉላዊ መሬትና እዩ ዘሎ ኩሉ ኣብ ኢትዮጵያ ዝግበር ዘሎ ድማ ዝኾነ ይኹን ዝኾነ ንገብሮ ኢድና የለና ው ናይ ስዑድያ ልኡኽ መፅኡ ድማ ብጉዳይ ናይ ዓሰብን ናይ ኤርትራን ትብሎ ዘለኻ ቶኒ ዳውን ኣውርዶ ትድምፅእ ለዮ ከም ዝበሎ ኣብቲ ፓርላማ መፅኡ ምስ ኤርትራ ውጋይ እንደልና ዶ ብላ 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 ኢሉ ስለዚ እቲ ፕሮፓጋንዳ ናቱ ጎዲሉ ኣሎ ሕጂ እቲ ሕቶ ዘሎ ከም ንሪኦ ዘለና ሰራዊት ናይ ኢትዮጵያ ከምቲ ንሱ ዝፍክረሉ ዘይኮነ ዝኾነ ይኹን ግንባር ከፍርስ ዘይክእል ኣብ ኣትኪሉ ክዋጋእ ዘይክእል ንክሃድም ድሉ ዝኾነ ብኩናታት ድማ ዝተዳሃለ ሰራዊት ከም ዘለዎ እዩ ዝንገር ዘሎ ስለዚ the signal is a serious escalation between Abiy and Tigray ስለዚ ነቲ ጀነራል ምግበይ ነቲ ናይ ትግራይን እሲ ጀሚርዎ ዘሎ ድማ ደይመ ደይሉ ነቲ ናይ ትግራይ ኩነታት እውን ናብ ኩናት ንምዕዳምን ንምህራምን ክሕግዞ ዝኽእል ምዃኑ እዩ ዝንገር ዘሎ ስለዚ despite Abiy's bold assertions in parliament about his military strengths, battlefield reports and testimonies from ENDF commanders suggest that the national army is barely holding the line in Oromia and Amhara, lacking coherence. ስለዚ ሰራዊቱ ከምዚ ሓይሊ ኣለና ከምዚ ኣለና ኢሉ ጠራራዕ ዝብል ዝነበረ ሓይሊ ከምዘ ይብሉን ለሉ ኩሉ እቲ ናብ ትግራይ ገፁ ኣቕኒዑ ዝዛረበ ዘሎ ድማ ምናልባት ምስ ትግራይ እውን ኩናት ክኸፍት ከም ዝኽእል ብሓፈሻ ብኩላ መንገዲ እኩት ኢላ እቶ ከም ዘላ አብይ ኣሕመድ ናብ ዝኸዶ ናብ ዝሃድሞን ከም ዘይብሉ ሕጂ ብዛዕባ ኤርትራ ዝብልዎ ዘለዉ ካስምዑ እዚ ኤርትራ ዝበሎ ተቕድሚ ምስማዕና እዚያ እስከስምዑ እንታይ ይብለው እዛ በፊት የኤርትራው ውጭ ጉዳይ ሚኒስቴር ኦስማን ሳላ ዲፕሎማቲኮችና በኤርትራ የሚገኙት እነዚህ ዲፕሎማቲክ ኮሚኒቲን ጠርቶ በዚህ ጉዳይ ላይ የሰጡት ማብራሪያ ላይ አንድ ኢትዮጵያኖች በደንብ መገንዘብ ያለባቸው ኤርትራውያን እንዴት ነው የሚያስቡት ባህር በርን በተመለከተ እንዴት የሚያስቡ ብቻ ሳይሆን ኢትዮጵያኖች እንዴት እንዲያስቡ ይፈልጋሉ የሚል ነገር በደንብ ቁልጭ አድርጎ ያስቀመጡበት ነገር ስላለ እሱ ነገር ላይ ሐሳብ መጀመሪያን ጀምርና ከዛ በኋላ በኢትዮጵያ በኩል ምን ተባለ የሚለው ነገር መጣበታለን በጣም በሚገርም ሁኔታ ኢትዮጵያ የባህር በር መዳረሻ እንታይ እዩ ዝብል ዘሎ እዚ ኤርትራ ዝሃበቶ መግለፂ ኣብቲ ዝሓለፈ እዋን ብሕቶ ቀይሕ ባሕር ነቶም ዲፕሎማት ፀዊዓ ዝተዛረበቶ ኢትዮጵያ ኣብ ልዕሊኡ እውን ኣብ ትዊተር ዝፀሓፈቶ ማለት እዩ ኢትዮጵያ ላንድ ብሎክድ ሃገር እያ ላንድ ብሎክድ እያ ባሕሪ ዝበሃል የብላን ስለዚ ሕቶ ናይ ባሕሪ ዝብሎ ዘሎ ፃውዒት ናይ ኩናት ጥራይ እዩ ምክንያቱ ልኡላዊ መሬት ናይ ካልእ ሃገር ክወሩ ዝኽእሉ ዳ እምበር ኪንኡ ዝኸደ ኣይኮነን ኪንኡ ዝኸይድ ኮይኑ ድማ ምስ ጅቡቲ ከፍ ኢሎም ይጥቀሙ ኣለዉ ምስ ጅቡቲ ኮፍ ኢሎም ክዘራረቡ ይግባእ ተረዲኹም ኣለኹም ምስ ኬንያ ኮፍ ኢሎም ክዘራረቡ ይግባእ ብሓፈሻ ዝዛረብዎ ዘለዉ ኣብቲ ገባሕሪ ሃቡና እናበልካ መስከንከን ምባል ግን ንኩናት ንምእዋጅን ፕሮቮኬሽን ንምግባር እንተዘይኮይኑ ጣቋ ዘለዎ ይኮነን ኢላ ምባላ ኣብ ልዕሊ ኢትዮጵያውያን ዘለዎ መረዳእታ ጥራይ ክርዳእና ኣለዎ እዩ ዝብል ዘሎ ስምዖ ሕጂ እቲ ዘረባ ኤርትራ ስለምንታይ ከምኡ ኢላ ክምልስ ኣነ መብርህ ክህብና ቤዝን የማግኘት ፍላጎት የተሳሳተ ምኞት ነው የሚለው ሎክ ከኤርትራ አይደለም መጀመሪያ ጥያቄ ሲቀርብ የቀረበው እንዴት ነው ከማንኛውም አይነት የጎረቤት አገራት እኛ በሰጥቶ መቀበልም ካለም ሜጋ ፕሮጀክቶቻችንን በመስጠትም በማንኛውም አይነት በገበያ መር ማንም ሳይጎዳ ያለን ሰተን እነሱ ያላቸው እንዲሰጡን ተብሎ ጥያቄ ሲቀርብ ለኤርትራ ብቻ አልነበረም ጥያቄው የቀረበው ሁሉም ጎረቤታችን ያለው ሶማሊያ ጅቡቲ አገር ብለን እንኳን እንደ አገርነት እንኳን እውቅና ያላገኘችው ሶማሌላንድን በዛ ሂደት ውስጥ የገባችበት ሁኔታ ነው ያለው ነገር ግን አሁን እስካሁን ድረስ ጭቅጭቅ የነበረው ነገር ምንድነው ኦኬ ኢትዮጵያ የትላንትና ግዛቷ የነበረውን አሰብን ክሌም ታረጋለች ይሄ ነው ኢትዮጵያና ኤርትራን የሚያጋጨው የሚል ፊት ለፊት የተቀመጠ ሐሳብ ነበር በአንድ በኩል ኦኬ ምን ችግር አለው ክሌም ቢደረግ ሕጂ እንታይ ዝብል ዘሎ ኤርትራ ኣብቲ ገባሕርናተይ ኣይሂበኩምን እየ ጥራይ ኣይኮነትን ትብለና ዘላ ብመግለፂናታ ኢሉ ኢትዮጵያ ናይ ኣብቲ ገባሕሪ ተምፅኦ ዘላ ዘረባ ዝንቡዕ ዘረባን ኩንነታዊ ዘይኮነ ዘረባን ፀገም ክፈጥር ዝኽእልን ኢትዮጵያ ኣብቲ ገባሕሪ ዝግብኣ ሃገር ኣይኮነትን ምክንያቱ ላንድ ሎክድ እያ ምስ ካልኦት ሃገራት ብዛዕባ ኣብቲ ገባሕሪ ክትዛረበሉ ትኽእል ምክንያት የብላን እያ ትብለና ዘላ ይብላ ኣሎ so where is the mistake ንስኻ ከም ሃገር ኣብቲ ገባሕሪ የብልካ so full stop ዘረባ የለን ንሕና
ኣባይናትና ኣይኮነን ኤርትራ ንኣብነት እቲ ኒል ካብ ኣኽሚ ዝብገስ ዘሎ ክለክፋን ንግብፂ ይኸይድ ኣሎ this not our issue ኤርትራ ኢሹ ናታ ኣይኮነን እዚ ኮሜንት ክንገብር ንኽእል ክንዛረብ ንኽእል ግን ኣብ መወዳእታ ጉዳይ ናትኩም እዩ ቀይ ባሕሪ ድማ ንዓኻትኩም ዝምልከት ኣርእስቲ ይኮነን ንዓኹም ዝምልከት ኣርእስቲ ይኮነን ኤኒ ቶፒክ ብዛዕባ ኣፍ ደገ ባሕሪ ትዛረብዎ ብፍላይ በቲ ቋንቋሶም ዝዛረብዎ ናይ ኩናት ፃውዒት እዩ ካልእ ኣይኮነን ንመን እዮም ከሽክዕዎ ደልዮም maybe you're stupid ተዘረባማ ይርዳእኩምን እዩ ዘሎ ግን ንኻልእ ዓለም ልኡላውነት ናይ ካልኦት ሃገራት ንምድፋር ትገብርዎ ዘለኹም እዮም ውፅኢት ናቱ ድማ ኣብ ውሽጢ ዓድኹም ንዓኹም ይደፍርስ ዘሎ ንኻልእ ኣይኮነን ሕጂ ስምዕዎ ናበይ ክጠዋውያ ስለዘለ ህግ አንጻር ከሞራል አንጻር ብሎ የሚያነሱ ሰዎች አሉ እሱ ብቻ ሳይሆን በኤርትራ በኩል ኢትዮጵያ ወደ ባህር በር ወይ ደግሞ ወደ ቀይ ባህር የመመለስ ጉዳይ ላይ በአሰብም ተመለሰች በሶማሊያ ባሉትም በቀይ ባህር በኩልም ይሁን በገልፍ ኦፍ ኤደንም ቢሆን ወይ ጅቡቲም ሰታንም ቢሆን የኤርትራ የጸና አቋም ምንድነው ብሎ ይሄ ፍላጎት የተሳሳተ ምኞት ነው ብሎ ነገር ነው ይሄ ነው በደንብ መታየት ያለበት ከነሱ ጋር ብቻ ባለን ግንኙነት አይደለም የትም ቢሆን ጎረቤት ሀገር ላይ ወደ ቀይ ባህር የሚያስጠጋን ሀገር ቢገኝ ኤርትራ እኛን ከመተንኮስ እንደማትመለስ ነው እንግዲህ ዑስማን ሳሌ ያስቀመጡ بزي قدس كمي ترديكم it's good كم دليتكم كتعفرت خليهم حنتنا إيرترا وخين كخطرية خلانا دراما نا إثيوبيا دراما يزبلانا تخطات على فيلم يزبلانا كلا يكونن أبي إثيوبيا زلوا كنتات تخطات على فيلم مسؤول زخونة إثيوبيا بزخونة يكون من قد ترخيبا إيرترا وقت وجلات خليها يزبل زلوا it's just pure manipulation إذا حسوت مثل علنيو بالصوماليا خيط كابان كرات سمامي كان تايلات كإيرترا بحر رخيبنا دي بالكم أنكرا خيطكم بالصوماليا في بحر كنركبين التزارمين إيرترا مقلتوا زيا no بالصوماليا بشمقل لنا في بحركم وخانت خوينا وقفريت جبتي by the way جبتي في بحري تاجورا زبال ودبك بكاية أبزي دليت كاخد قبرنا تنات كاخد حلوها كاز غليلهم تعويد غيرهم مالسا يا بومن so this is very clear signal أبي أحمد في بحرك كم زيد اللي زلون تايدا دراما يزد اللي زلون انت رخيب دما عصب زبال إمارات سلو تدلي زلا ما جابري أنا كون دلو سلو زخونة نا عصبنا يجلن زبلو زلو نص سلو زدلي يكون نعوك هنسن نعوك جبرنا عمي بلن by the way كالوت نخالوت زعكل كحبري تخبكم نبزو حسابون سلدي سمعنا إيرترا نودب عصب أبتنا كنتشن عصبت شو منت مستسمعوا ودب عصب كنت كعم مخانا أبينا الرئيس لازم إيرترا أنا تكرينات مليونات جنزباوتيا حدش كرينات كيرات من قد سريقة كل تسرح الداليات ونيرة الأماناتهم كل جزء it's the same game and I think من قصير تراب زوان كبيت وهم زل بزيو بزيوم سبات زياتهم بفتسهم كأمانو زغلي كون حنتي إرتراوين إذا سجاجر وازلو فيديو كريكم بوجيركم نحوار كنت كبتشوا كي تتعصي لي زبكم زل غزي የኤርትራ ህዝብ ከ20 ዓመት በፊት ባጋጠመው ግጭት ሕይወታቸውን ላጡ አካላቸው ለጎደለ ኤርትራውያን የተሰማኝን ጥልቅ ሐዘን ለቤተሰቦቻቸው ማድረስ እፈልጋለሁ። ከእንግዲህ በኋላ ያንን ጦርነት አናወሳም። ከእንግዲህ በኋላ ያለንን እምቅ አቅም፣ የልማት አቅም፣ የሰላም አቅም እየተናገርን ሁለቱን ህዝቦች በፍጥነት ሰርተን በመካስ በሁለቱ ሀገራት መካከል ያለውን ግንኙነት ወደ ላቀ ደረጃ እንደምናሸጋግር በዚሁ አጋጣሚ ላረጋግጥላችሁ እወዳለሁ። እንታይ ዝብል ዘሎ ንህዝቢ ኤርትራ ቅድሚ ሕጂ ኣብቲ ኩናት ዝተበደለን ህዝቢ ብዘይግባእ ነይሩ ድሕሪ ሕጂ ብፍጹም ከምዚ ዓይነት ኩነታት ንኸየጋጥም ከረጋግፀልኩም ይፈቱ እዚ ሰብ እዚ ኣብ ኤርትራ ተዛዕበየ ጉድዊል ወይ እውን ፅቡቕ ዝኾነ ትምኒት ዝተዋህቦን ብፅቡቕ ልቢ ዝተቐበለቶ ህዝብን መንግስትን ኤርትራ ዝበለፀ ክብሪ ዝሃቦን ዝበለፀ ዕድል ዝሃቦን መራሒ ነይሩ የግዳስ ሕማም ናይ ወለዶ ስለ ዘለዎም እቲ ሕማም ድማ ተሰጋጋሪ ስለ ዝኾነ ክገብሮ ዝኽእል የለን ድሕሪ ሕጂ እውን ዝኾነ ይኹን ሓይሊ እንተመፅኡ ንኣዲስ ኣበባ ክገብራ ዝኽእል ሓንቲ እያ ቅድም ንኤርትራ ክሕዝ ክፍትን እዩ ድሕሪኡ ድማ ቁሩብ ተደላዲለ ምስ በለ ወይ እውን ስልጣን ናጠፈሸት ምስ ከደት ንኤርትራ ክጎብጥ እየ ብምባል ነቲ ሕልሚ ናይ ጎበጣናቶም ከምፅኣሎም ክፍትን እዩ ስለዚ ድሕሪ ደጊም ኣብዚኦም ሓይልታት እዚኣቶም ዘለና ሓሳብን ኩነታትን ንጹር ክኾነና ስለ ዝደልየ ሰዎች አርከበ ግን ቆይ ስም አርከበ የሚለው ስም ምንድን ነው እየጠየኳቸው ወዳጆቼ
ደረሰ ማለት ነው አሉ። ደረሰ አዎ ደረሰልኝ እንታይ ማለት ዲያ ምናምን ብዬ ስጠይቃቸዋለሁ። እንዴ ስያታቅም እንዴ ያኔ በቀይ ኮከብ ዘመቻ ጊዜ ናቅፋ ላይ ሻዕቢያ ነፍስ ይዟት ናቅፋ ላይ ተወትፋ በነበረበትና ልትሞት ጫፍ ላይ ደርሳ በነበረበት ሰዓት የህወሓትን ሰራዊት መርቶ ሄዶ ከጉድጓድ ቆፍሮ ያወጣት አርከበ ቁባይ ኮሉ ለዚህ ውለታው አርከበ ተባለ። ደረሰልኝ ደረሰባቸው ደረሰላቸው ድራሺ ጥፋቦ أنا لا يسمى رسمي عملها كيف زماني كنا من حصادي تبروباغندا ناتو أركب مالتاي لومس درسة مالتي لومس انتاي كويني كوم تبايلي لومسي أبتناي كي كوكب زبلو ناي نقفا وقسي شعبيا بقى خطفو قريبهم كله اتناي تقراي حيلي متيو سلازات حنوم نعوي لوم يم أركبي لوم نتكوينا سلازر كبي لبس بلو بوغير يتفخا أنا هوحات مسيني إيرترا سلازد حنا يكونن تايدا إيرترا نحوارو نهوحات تمالي أبي إكسبورت جرياز نبركو كريكم حجاب تيكس جبر زلو أبزع بإيرترا زجبر زلون كريكم سلازغونكو كتهازن كفتني نايز السبزي حرك أنهم قاهنجن تعمي دس بلنانة مهنياتو زياتهم كأصل خلو دسك بلوكم على I really enjoy it تسخاتكم enjoy تكبروا تقوليهم بيلا غيرو يكجا كتسلل قريب زلو بتزلو كنتات ሰው በውርደት ሰው በቅሌ ስም ይዞ ይዘራል። ይሄን ስም ይዘሩ የኢትዮጵያ አዲስ አበባ ከንቲባ የነበረ ሰው ኣብ ልዕሊ ተጋሩ ዘለዎም ፅልእ ካፍሊ ዝበለ እዩ ኣትዘገርም ግን እዚኦም ሓንቲ ሓድ ሃገር ኢና ኢሎም ክዛረቡካ ከለው ወሬ ጆክ ኢልካ ጥራይካ ተሓልፎም እስከዚያ ጥራይ ስምዑ ድሕሪ ናብ ኤርትራ እዩ ኢሳያስ አፈወርቂ ንቀዳማይ ሚኒስትር አብይ አሕመድ ኣብ ደገ ባሕሪ ዘይምውናን ከም ናይ ህልውና ስግኣት ጌርካ ምውሳድ ሓደገኛ ሃቐነ ዘለዎ ምዃኑ ኤርትራ ገሊፅ ኣላ ቀዳማይ ሚኒስትር ኢትዮጵያ አብይ አሕመድ ብሓሙስ ንፓርላማት ሃገር ኣብ ዝሃቦ መብርሂም ኣብ ደገ ባሕሪ ንኢትዮጵያ ናይ ህልውና ጉዳይ ክብል ተዛሪቡ ነይሩ እዮም ወገን ኣስመራ ሎሚ ኣብ ዝወፀ ቀጥታዊ ግብረ መልሲ ዝመስል ሓፂር መግለፂ ርእይቶ አብይ ዝተጋነነ እዩ ይብል ሚኒስትር ዜና ኤርትራ የማነ ገብረ መስቀል ኣብ ኤክስ ኣብ ዘውፅኦ ጽሑፍ ኣብ ደገ ባሕሪ ዘይብለን ሃገራት ናይ ህላዊ ሓደጋ ኣለወን ዘስምዕ ትንተናም ቦትኡ ዝሰሓተም ጨለነትን ትሕዝቶ ዘይብሉ ጓንጓን ምግናን ምዃኑ ሞጊተሎም ብኩለን ሃገራት ዝተዋሃድን ንነዊሕ እዋን ዝፀንሐ ተፀባኢ ምርጋጥ ሓይሊ ባሕሪም እንተተፈፂሙ ጥራሕ ናይ ህላዊ ስግኣት ክፈጥር ከም ዝኽእል እዮም እቲ ስም አብይ አሕመድ ዘይጠቐሰም ሚኒስትር የማነ ቻርሊ ከረድ ዝፍትን ብትሕዝቱ ሓደገኛን ንጥዑይ ክልቲኣዊ ርክብ ይኹን ነቲ ኣብ ሕዱራት ክብርታትን ዓለምለኻዊ ሕግን ዝተመስረተም ዞባዊ ምትሕጋዝ ዝፃረር እዩ ክብል እቲ ኣብ ኤክስ ዝወፅ ሓፂር መልሲ ናይቲ ሚኒስትር ይነቅፍ ኤርትራም እቲ ብወገን ኢትዮጵያ ብዛዕባ ኣፍ ደገ ባሕሪ ዝወሃብ ዘሎ መግለፂታት ከም ዘሰክፋ ክትገልፅ ፀኒሓ እያ ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ እውን ብሰሉስ ኣብ ኣስመራ ንዝርከቡ ኣምባሳደራት ወከልትን ሃገራት ወፃኢ ኣብ ዘካየዶ ዘይሉ ጀነራሊ ኤርትራ ፅዑቅ ዝኾነ ዲፕሎማስያዊ ኢንጌጅመንት እያ ዘላ ሕጂ እውን ኤዲቶሪያል ብዝብል ኤርትራ ውፅኣቶ ዘላ ሓበሬታ ንፁር ዝኾነ እዩ ዓለም እዚ ዓለም እዚ ማሕበረሰብ ዓለም ዝበሃል ንኤርትራ ብተደጋጋሚ ኣብ ታሪክ በዲልዋ እዩ ቃንዛ ኣለዎ ዓለምና ኣብ ኤርትራ ብዙሕ ገበናት እዩ ዘለዎ ሕጂ እውን መበል ክንደይ ግዜኡ ሓደ ሃገር ልኡላዊ መሬት ኤርትራን ልኡላዊ ባሕሪ ናይ ኤርትራን ደልየ ኢሉ ዓንዳር ኣካይዳ ክገብር ከሎ ዝኾነ ይኹን ስጉምቲ ክወስድ ኣይተራእየን ኣሎ ስለዚ ካብ ፅባሕ ኣብ ኩናትን ኣብ ካልእ ከይዱ ኢልካ ኮለል ተብል ካብ ብሕጂ ተሪር ስጉምቲ ክወሰደ ኣሎ ምክንያቱ ኣቢ ብቁሉዕ ንኩናት እዩ ዝጉስጉስ ዘሎ ፅባሕ ንግሆ ስጉምቲ ምስ ተወሰደ ከምቲ ናይ ህወሓት ሚሳይል ምስ ተኮሰመ ኤርትራ እትያ ኣላዲዳ ምስ ገደፈቶ ኤርትራ ከምዚ ጌራ ኢልካ ምብካይ ኣየድልን ካብ ብሕጂ ሓላፍነት ውሰዱ ብምባል ገሊፁ ነይሩ ኣነ ነቲ ሓሳብ ናቶም ትቕብል ኣቢለ ኣብ ኤክስታይ ዝብል ሸር ገይረ ታሪክ ናይ ኤርትራ ብሕፅር ዝበለ ክገልፆ ፈቲነ እዚ ማሕበረሰብ ዓለም ኣሎ እንተኮይኑ ርግፀኛ ይኮንኩም ምህላው ኣሎ እንተኮይኑ ክብሪ ክወሃቦ ነቲ ስርሑ ድማ ክብሪ ክወሃቦ እንድሕር ኮይኑ ኤርትራ ኣብዚ እዋን እዚ ልኡላዊ መሬታ ወይ እውን ልኡላዊ ግዝኣታ ክደፍር ዝኽእል ሓይሊ ከም ድሌቱ ይዕንድር ኣሎ ኣብዚ ግን ንፁር ክኸውን ዘለዎ ኤርትራ ልኡላውነታ ንምውሓስ ሽግር ስለ ዘለዎ ኣይኮነን ኩሉ ነገር ባዕላ ከተውሕሰ ትኽእል እያ ማሕበረሰብ ዓለም ግን ስርሑ ክሰርሕ እንተዝኽእል ንክብሪ ሽሙ ፅቡቅ ምኾነ ይብላ ኣሎ ንታሪክ ኢለ ድማ እንታይ ኢለ ኤርትራ ኣብ ታሪካ ብቱርኪ ብግብፂ ብጥልያን ከምኡ ድማ ብብሪጣንያ ነዊሕ መግዛእቲ ዝረኣየት እያ ካልኦት ሃገራት ናፅነትን ድሕሪ መግዛእቲ ክረኽባ ከለዋን ኤርትራ ግን ብሰንኪ ናይ ኣሜሪካ ሕማቕ ኣጀንዳ ኣካል ናይቲ መግዛእቲ ንክትከውን ብፌደሬሽን ብክፋእ ናብ ፌደሬሽን ክትኣቱ ንሱ እውን እንተኾነ ኢትዮጵያ ነቲ ፌደሬሽን እውን ጥሒሳ
زي حقاوي مجزات جرات الله كم زنبرتن دحرنا 30 عمت كويناتن ريفرندم دما ኤርትራ ሙሉ ናፃ ሉዓላዊትን ሃገር ከም ዝኾነትን ኣብ ሎሚ መፂና ክንሪኦ ከለና ኣብይ ኣሕመድ ዝገብሮ ዘሎ ዓንዳሪ ሕልሚ ናይ ቀይሕ ባሕሪ ናይ ገለን ዝብሎ ዘሎ ካልእ ሽግር ክፈጥር እዩ ካብ ቀይሕ ባሕሪ ካብ ዘይት ጎቢጡ ሒዝዎ ዝነበረ በትር ናይ ሻዕብያን ሓይሊ ናይ ሻዕብያን ያውፅይዎ ሕጂ እውን ክርድኦ ዘሎ ኤርትራ ንሉዓላውነታ ንምኽባር ዝኣክል ዓቕሚ ዘለዋ እያ ትሕቶ እቲ ማሕበረሰብ ዓለም ካብቲ ቀደም ዝተጋገዮ ክመሃር ይኽእል ዶ እዩ ትሕቶ ኢለ ፅሒፈ ብዙሓት ሸር ጌርኩም ኣለኹ ነታ ናይ የማነ ገብረ መስቀል ትዊት ሪፖስት ገይረ ናተይ ፊድባክ ዝባ ዘለኹ እዚ ድማ ብዝተኻለና ኩልና ሸር ክንገብሮ ዘለና ኢና ወላ ካልእ ፅሒፍካ ናቱ ይኹን ናትና ሸር ተገይርኩማ ኣብ ዝበፅሐ ማሕበረሰብ ዓለም ክኸይድ ይኽእል ኩሎም ፖለቲከኛታት ናይ ዓለም ዝበፅሑ ሶሻል ሚድያ ብኤክስ እዮም ዝጥቀሙ ስለዚ ኣብ ኤክስ ኢንጌጅመንት ማለት ምስቲ ኮሚኒቲ ናይ ዓለም እዩ ዝንዓ ኣብ ዩቱብ ዝገብረን ህዝብና ክኸውን ከሎ ኣብ ኒዮብ ዝገብሮ ድማ ነቲ ማሕበረሰብ ዓለም ዝግበር እዩ ሕጂ ናብቲ ዘሎ ካልእ እውን ገይረ ነይረ ንግረ መንገደይ ክትርእይዋ ንህወሓት እዛ ስእሊ እዚኣ ገይረ ህወሓት ኣብ ናይ ህላወን ዘይህላወን ሕቶ ከም ዘሎ ሻዕብያ ክንደይ ግዜ ትሒንዎ ሕጂ እውን ዕድል ሂብዎ ኣሎ እንድሕር እቲ ዕጫ ናቱ ፅቡቕ ተጠቒሙ ነዚ ሕጂ ዘሎ መድረክ ክጥቀመሉ ተኽኢሉ ህወሓት ከም ፓርቲ ክቕፅል ይኽእል እዩ እንተዘየለ ኣብ ናይ መወዳእታ ሕቶ በፅሒሉ ክኸውን ይኽእል እዩ ሓንቲ ሕቶ ድማ ሓቲተ ካብዚኣቶም እቲ ዝደንቆረን ካብኣቶም ዝሓሸ መን እዩ ካብቲ ዝኸፈ ናብቲ ዝሓሸ እስከ ራንክ ክግበርዎም ኢለ ሕቶ ገይረ ብዙሕ መልስታት ርየ ነይራቡ ናትኩም ርኢቶውን ክሰምዕ ደስ ብለኒ ሕጂ ናብቲ ናይ ኤርትራ ጉዳይ ክሰግር መጀመርያ በዚያ እስከ ክጅምር መንግስቲ ብዛዕባ ናይ ኤርትራ ክዛረብ ከለኹ በዚያ ክጅምር ደልየ ኣለኹ ከም ትሪእዋ ዘለኹም ኣምባሳደር ናይ ኣሜሪካ ኣብ ሕብራት ሃገራት ኣምባሳደር ናይ ኤርትራ ወይዘሮ ሶፊያ ተስፋ ማርያም ኣብ ኤርትራ ኣብ ዝፀንሓትሉ ዳርጋ ንዕረፍቲ ድያ ከይዳ ዋላ ንስራሕ ይርዳእንን እዩ ቀፃሊ ምስ ዲፕሎማት ናይ ኣብኡ ዘለዉ ክትራኸብ እየ ድርያ ናይ ብሓቂ ክብሪ ዘውህብ ኣብ ዘላትሉ ምስ ኩላቶም ምስ ናይ ቻይና ድዩ ምስ ናይ ካልኦት ድዩ ምስ ናይ ዩኤን ድዩ ምስ ዝተፈላለዩ ኣባላት ናይ ዩኤን እናተራኸበትን ነቲ ጉዳይ ናይ ኤርትራ ንቅድሚት ንምስሓብ ትገብሮ ዘላ ፃዕሪ ናይ ብሓቂ ክብሪ ኣለኒ ከምዚ ዓይነት ክብሪ ንዝግብኦ ክብሪ ምሃብ ድማ ኣገዳሲ እዩ ናይ ብሓቂ ፕሮሚኒየንት ዲፕሎማት ናይ ኤርትራ ኣይሆፕቶም ካልኦት ዲፕሎማሰኛታት ናይ ኤርትራ እውን ኣክቲቭ ዝኾነ ሮል ክፃወቱ ኣይኖ መብዛሕትኡ ዲፕሎማት ኤምባሲታት ናይ ኤርትራ ልዕሊ ዓቕሚ ስራሕ ዝተዋሃበ እዩ ውሑድ ዓቕሚ ውሑድ ሰብ ስለ ዘለዎ ነቲ ኮሚኒቲ ጥራይ ምግልጋል ልዕሊ ዓቕሙ ስራሕ ይሱ እኹል ስታፍ ስለ ዘይብሎም ብሓፈሻ ግን ኪኑ ዝኸደ ስራሕ ክሰርሑ ከለዉ ድማ ክብሪ ምሃብ ኣገዳሲ እዩ ማትአ ምህዞ መንእስያት ንዝበረኸ ልምዓት ኣብ ትሕቲ ዝብል ቴማ ካብ 21 ክሳብ 22 መጋቢት ካብ ኩለን ዞባታት ሃገርና ዝመፁ መንእስያት መሃስትን ሰናዕትን ዝሳተፍዎ ሃገራዊ ውድድር ናይ ምህዞን ሰንዓን ምርኢት ይካየድ ኣሎ መንእሰይ ካብ ዘስምዮ ነገር ሙናን ዓብ ሕልሚ እዩ ኣብ ፈለማ ኣዝዩ ከቢድ ወይ ዘይብፃሕ ንዝመስሉ ሕልሙ ህይወት ንክፈጥረሉ ኣብ ፋሕተርተር ይፅመድ ሕልሙ ኪንዮ ውልቃውነት ዘሊሉ ኣብ ሕብረተሰብ ንዝኽሰት ሕፅረት መፍትሒ ዝኸውን ሓሳባት ምዝሓቁፍ ድማ ሓላፍነታዊ ይገብሮ ሎሚ ኣዳራሽ ማእከል ምህዞን ዋኒንን መንእስያት ሓቂፍዎ ዘሎ ዕምቀት ሓሳባት ካብቲ ዕዱማት ኣመና ክምስጥ ጀሚሩ ዘሎ ምርኢት እዩ ንወደብትን ኣካየድትን እዚ ስራሕ ንዕላማ ዝመደብ ኣብ ዝተወከስናሉ ንገለ ካብቲ ዝጠቐስዎ ሓደ ንናኣሽቱ መንእስያት መሃስትን ሰናዕትን ምምልማልን ምስልጣንን ክልተ ኣብ ሕብረተሰብ ፍታሕ ንዘብፅሑ መጀመርያ ኣብዚያ እዛ ኣቤሪ ሊንክ ላትኩም ከትኩም ራእይዋ ንእሽተይ ክፋል ጥራይ ቀሪየኩም ዝኽእላነ ዳርጋ ዝበዝሑ ኣባላት ናይ ካቢነ ናይ ኤርትራን ላዕለዋይ መርሕነትን እዩ ኣብዚ ጉዳይ ዝተሳቲፉ ዘሎ እዚ ድማ እቲ ቀንዲ ኣገዳሲ ነዚ መንእሰያት ዝገብርዎ ዘሎ ተራ ነገር ከም ዘይኮነ እቲ መንግስቲ ካብ ዝለዓለ ክሳብ ዝተዓተ ኣተኩሮ ናቱ ኣብ መንእሰዩ ከም ዘሎ ኢና ንሪኦ ዘለና ቢግ ስቴትመንት እዚ ራእይ መንግስቲ ዝገብሮ ዘሎ ተበግሶ ብወገን ኤርትራ ክትሪኦ ከለካ ከምቲ ዝድለ ካቨሬጅ ኣይወሃቦን እዩ ዘሎ እቲ መንግስቲ ነቲ መንእሰይ ንምትብባዕ ኣብ ኢኖቬሽንን ክሬቲቪቲን ንክኣቱ ብዙሕ ፃዕርታት ይገብር ኣሎ ሓንቲ ኣብ ኤርትራ ተሪፋ ዘላ እቲ ፕራይቬት ሴክተር ጥራይ እዩ ነዚኦም ብሉፃት ሓሳባት ትሪእዎም ዘለኹም ፅንሂለ ከርየኩም እየ ሓንቲ ነገር ጥራይ ኣነ ኩስ ኻላ ዝደሊ እስከ ንስማዕ እዮም ናይ ብሓቂ ደስ ኢላትኒ ሓሳባትን ተበግሶታትን ምትብባዕ ሰለስተ ምስ ሓድሽ ክውንነት ምዕባለን ቴክኖሎጂን ክላለዩ ሓድሕዳዊ ተመክሮን ክለዋወጡ ኣርባዕተ ሓያል ባህሊ ስራሕ ተባላሓትነትን ትግሃትን ሓድሕዳዊ ምክብባርን ከማዕብሉ ድርኺት ምፍጣር ሓሙሽተ እጃ መንእስያት ኣብ ልምዓታዊ መደባት ምብራኽን ካልእን ዘጠቓለለ ዕላማታት ኣለዎ ክብሉ ገሊፆምልና ክቡራት ተኸታተልቲ መደባት ኤሪ ሊንክ ምስጢር ምዕባለ ደቂ ሰብ ኣብ ዝውንኑ
ብፍኖ ጥበብ ሓድሕድ ብምልውዋጥ ዝተረፈ ዕዮ ናብ ሙሉእነት ንምብፃሕ ኣብ መወዳእታ ድማ ብዘለካ ፍልጠት ቀፂልካ ምዝዛሙ እዩ ሓሳብ ክተነቅል ከቢድ እንተደኣ ኮይኑ ሓሳብ ስጋ ክለብስ ምስራሕ ድማ ዓቕልን ዝያዳ ዋጋ ደረጃ ክትግመት ከላ ድማ ምስ ካልኦት ዋጋታት ያዕላ ልዕሊ 65 ሚታዎች ዲስካውንት ዋጋ ኣለዋ ብመና ገዛ ሜትር ስኬር 5 ሜትር ክትግመት ከሎ እዚኣ 30 ሜትር ትስራሓላ ማለት እዩ እዚ ምልጃታት ከዓ ንሚኒስትር ምክልኻል እዚ ምብራቕ ማለት እዩ ብብዝሒ ተሰሪሑ ንነፍሲ ወከፍ ኣሃዱ ይስራሓላ ማለት እዩ እዚ ብፊስቶ ውሕድ ዝበለ ወፃኢ ተሰሪሑ ዘሎ ንብሎ ኣብ ቮልካኒክ ማእኸል ወኪል ማለት እዩ ባቴሪ ሰራ ማለት እዩ ማንት ንምሪት እዚኣ ቀሪበ ዘለኹ ኤሌክትሪክ ቪሄክል ወይ ከዓ ብኤሌክትሪክ ዝሰርሕ መኪና እዛ ንሪኣ ዘለና ብተወሳኺ ናይ ሶላር ሲስተም ከዓ ተወሳኺ ኣለና ማለት እዩ ተቐንዲ ዕላማ ናይዛ ስራሕ ከዓ ኣብ ሰለስተ ከፊልና ኣለና እቲ ቀዳማይ ግሎባል ዎርሚንግ ክላይሜት ቼንጅ ኣብዚ ግዜ እዚ ዓለምና ኣብ ዝኸፈ ደረጃ በፂሓ ዘላ ሶ ነዚ ንምውዳል ወይ ከዓ እንታይ ክብል ደልየ ዘለኹ እዚ ኩሉ ዝግበር ዘሎ ተበግሶታት ሓሳባት ክትሪኦ ከለኻ እዚ መንእሰይናትና ክሬቲቪቲ ከም ዘሎ ናይ ፈጠራውነት ፀገም ኣይኮነን ዘሎ እንታይ ጥራዩ ነዚ ዘሎ ሓሳባት መንግስቲ እውን ተበግሶታት ኣሎ ታኡንኮ ሚሲንግ ፓርት ኣነ ትረኣየኒ እቲ ፕራይቬት ሴክተር ከምቲ ዝድለ ስለ ዘይተደፋሉ እዚ ሓሳብ እዚ ናብ ዓሚል ክትቅይሮ ናብ ስራሕ ክትቅይሮ እንተኮይንካ መንግስቲ ብዝገብሮ ፃዕሪ ጥራይ እኹል ኣይኮነን መንግስቲ ክገብር ይኽእል እዩ ንኩሉ ግን ፋንድ ክገብሮ ይክእልኒ መንግስቲ ሊሚት ኣለዎ እዚ ሓሳባት እዚ ነዞም ብሉፃት ሰባት ፋይናንሲንግ ክፋል ክገብረሎም ዝኽእል ባንክታት እንተሎ እቲ ባንክታት ዕዳ ክቦም ዝኽእል ድዩ ክድጉሞም ዝኽእል ድዩ ክሕግዞም ዝኽእል ድዩ ወይ እውን ፕራይቬት ሲቲዘንስ ዜጋታት ሓሳብ ከም ናቶም ተዘይብልካ ገንዘብ ግን እንተለካ ምሳቶም ብሽርክነት ሓደ ሰብ ጥራይ ካደ ይኮነ ብዙሓት ሰባት ኢንቨስት ክገብሩ ዝደልዩ እንተዝመልፁ እቶም ሰብ ሓሳብ ዘዋፅኦም ርዮም ምሳኻ ክሰርሕ ይኽእለ ተኽስበኒ እያ ዝበልዋ ምስ ዝመረፅዎ ሰብ ሰሪሖም ነቲ ሓሳብ ናብ ግብሪ ንኤርትራ ጥራይ ዘይኮነስ ዓለም ደረጃ እውን ከገልግል ዝኽእል ስለዚ እዚ ኢኖቬሽን ፈጠራውነት ኢና ንርኢ ዘለና ነዚ ነገር እዚ ናብ ተግባር ምግባር ድማ ኔክስት ቻፕተር ናይ ህዝቢ ኤርትራ ይክኸውን ኣይሆፕ እቲ መንግስቲ በዚ ሕጂ ንሪኦ ዘለና ኤንጌጅመንት ነቲ ፕራይቬት ሴክተር ሰላም ወሪዱ ናፃ እንተገይርዎ እዚኦም ኩሎም ፅዒሮም ሓድሽ ሓሳብ ዘለዎም ናብ ዝበለፀ ኮይኖም ንዓለምና ዘዛርብ ቴክኖሎጂን ኢኖቬሽንን ክገብሩ ተስፋ ንገብር ናትኩም ርእቶ ናትኩም ሓሳብ እውን ይፅበ ኣብ ኤርሊንክ እውን ሓሳብን ሞራልን ሃብዎም ላይክ ምግባር ኣይተቋርፁ ደግፉ ነዚ ከምዚ ዓይነት ስራሕ እናበልኩ ምዝያ ክገጥፈኩም እየ Solo come se vuoi che i